ሎሚ እውን ከምኡ ጀሚርና ኣለና። ምሳና ኣሎ ሸኽ መሓመድ ድማ። السلام عليكم ورحمة الله وبركاته ሸኽ መሓመድ። عليكم السلام ورحمة الله وبركاته. أهلا وسهلا. الله يسلمك. ናይ ሎማዓንቲ መደብና፣ ክቡራት ተኸታተልቲ፣ ኣብ መንጎ ቤተሰብን ኣብ መንጎ ኣሕዋትን ዝርከብ ዘይምርድዳእ እዩ። ናይ ኣሕዋትን ስድራ ቤታትን ግርጭታት መብዛሕትኡ ስድራ ቤታት ኣብ ዝተፈላለየ ደረጃታት ህይወት ዘጋጥምን ልሙድ ሰብኣውን ማሕበራውን ጉዳይ እዩ። ዋላ እኳ እቲ ንርክባት ስድራ ቤት ዝኣስር ፍቕርን ዝምድናን ምትሕግጋዝን እንተሃለወ፣ ሓደ ሓደ ግዜ ግን ብዘይምርድዳእ ካብ ዝተፈላለየ ጠንቅታት ከም ቅንኢ፣ ንሕንሕ፣ ድኹም ርክብ ወይ ከዓ ፍልልያት ባህርያውን ክብርታት ብዝፍጠር ወጥሪ ክበላሾ ይኽእል። እዞም ጸገማት እዚኣቶም መብዛሕትኡ ግዜ ኣሕዋት ብሰንኪ ኣቓልቦ ዝጅምሩ ኮይኖም፣ ድሕሪኡ ኣብ ግዜ ብጽሕና ብሰንኪ ውርሻ ውሳኔታት ስድራ ቤት ናይ ሓባር ሓላፍነት ዝያዳ ክምዕብሉ ይኽእሉ። ይኹን እምበር ስድራ ቤት መባእታ ቤት ትምህርቲ ምጽውዋር ምርድዳእ ኮይና ትቕጽል ኣላ። ነዚ ግርጭታት እዚ ንምፍታሕ ድማ ጥበብ፣ ትዕግስቲ፣ ከምኡ እውን ቅንዕና፣ ዝምድና ምቕጻልን ሕያውነትን ይቕሬታን ዘተባብዕ ሃይማኖታውን ማሕበራዊ ክብርታት ምጽናዕ የድሊ። ስለዚ ኣብ መንጎ ኣሕዋትን ኣብ መንጎ ስድራ ቤትን ዝፍጠር ባእሲ መወዳእታ ናይቲ ዝምድና ዘይኮነስ፣ ኣብ ሕድሕዳዊ ምክብባርን ፍቕርን ዝተመስረተ ምትእምማን ዳግማይ ሕውነት ንምህናጽ፣ ምትእስሳር ንምድልዳል ዝሕግዝ ዕድል እዩ ማለት እዩ። ስለዚ ክቡራት ተኸታተልቲ፣ ናይ ሎም መዓልቲ መደብና ምስ ሸኽ ኣቡ ዓብደልሃዲ፣ ሸኽ መሓመድ ዓብደላ ምሳና ኣሎ። السلام عليكم ورحمة الله ኢልና ሸኽ መሓመድ። وعليكم السلام ورحمة الله وبركاته. أهلا وسهلا ومرحبا. الله يسلمك. ናይ ሎም መደብና ምናልባት ምስቲ ተተሓዘ እውን እንተኾነ ኣብቲ ናይ ቤተሰባዊ ጸገማትን ገለን ሓደ ሓደ ግዜ ንርኢ ነርና። ብፍላይ ኣብ ስድራ ቤት ሓያተ ዘውጅያ ዝብል ማለት እዩ ርኢና። ሎሚ ግን ምናልባት ፍልይ ዝብል ብፍላይ ኣብ ኣሕዋት ይኹን ኣብ ቤተሰብ ዝርከብ ባእስታትን ግርጭታትን ኣተኪርና ኢና ሎም መዓልቲ ክንርኢ። እዚ ግርጭታት ምናልባት ካብቲ መጨረሻ እንድሕር ጀሚረ ስኒ፣ ናብኡ ክንምለስ እንዲና ናብቲ መጀመርያ፣ ግን ካብ መጨረሻ ከም ሓሳብ ሲ፣ መወዳእታ ናይቲ ዝምድና ኣይኮነን ዝብል ኣሎ። እቲ ኣብ መንጎ ቤተሰብን ገለን ምግርጫዋት እንተኣሽሙ ዘይኮነስ መወዳእትኡ ኣይኮነን፣ ብኡ ተወዲኡ ወይ ከዓ ብኡ ተባኢሶም ማለት ዘይኮነ፣ እንታይ ደኣ፣ ነቲ ዝመጽእ ሕውነት እውን ብድሕሪኡ ድልዱል ዝኾነ ሕውነት ንምህናጽ እውን፣ ምትዕራቕ ገለ ምስ ተኻየደስ ዓብዪ ዝኾነ ዝምድና ክገብሩሉ ዝኽእሉ ባይታ ኣሎ ማለት እዩ። ስለዚ፣ ካበይ እዩ ዝብገስ እዚ ኣብ ውሽጢ ቤተሰብ ዘሎ ግርጭታት፣ ብፍላይ ከኣ ኣብ ክልተ ኣሕዋት ኣብታ ቤተሰብ ትበሃል ግርጭታት ዝመጻሉ ግዜ ስኒ ብኸመይ እዩ ዝርእይዎ? طيب، بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ቀዳማይ ነገር ክንፈልጥ ዘለና፣ ዝኾነ ክልተ ሰብ እንተ ተራኺቦም፣ ኣብ እኽትላፍ ከይኣተዉ ኣይተርፎምን እዩ። ያኒ ኣብ ዝኾነ ኮይኑ፣ ያኒ ትፈትዎ ኾንካ ሰብ፣ ትጸልኦ ኾንካ፣ ይቐርበልካ ኮይኑ ኣይቀርበልካን ኮይኑ፣ ዘመድካ ኮይኑ ዘመድካ ኣይኮነን፣ ምስዚ ሰብ እዚ እንድሕር ብሓንሳእ እንድሕር ትቕመጥ ኮንካ፣ ብሓንሳእ ርክብ እንድሕር ኣለካ ኮይኑ፣ ኺላፍ ከይገበርካ፣ እኽትላፍ ብትግርኛ ምፍልላይ ማለት ድዩ? ዘይምርድዳእ፣ ዘይምስምማዕ። ዘይምርድዳእ ካይኮነስን እኽትላፍ። ኣነ ርእይቶ ናተይ ኣለኒ፣ እስኻ ርእይቶ ናትካ ኣለካ። ያኒ ካብቲ ምፍልላይ ሓሳባት ብጭርሽ ክኸውን ዘይክእል ስኒ፣ ኩላህና ተሰማሚዕና ብሓንሳእ ክንናበር ኣይንኽእልና። ማለት ሲ፣ ሓንጎለይን ሓንጎልካን ሓደ ኣይኮነን። ኣረኣእያን ናተይን ኣረኣእያ ናትካን ሓደ ክኸውን ኣይክእልን እዩ። ፍልልያት ክንብሎ ንኽእል። ፍልልያት። ሕጂ ርኢኻ። ስለዚ ከምኡ ስለ ዝኾነ፣ እቲ እኽትላፍ፣ እቲ ደይምስምማዕ ክርከብ ይኽእል እዩ። ላኪን እቲ ሽግር ኣብኡ ኣይኮነን ዘሎ። ረቢ ልዓለሚን እንታይ ኢልካ? وما يزالون مختلفين إلا من رحم الله ولذلك خلقهم ኢልካ። ሙስተሒል። ምፍልላይ ኣሎ። ኣብ ዝኾነ ኮይኑ ምፍልላይ ዘይብሉ ሰብ የለን። ምስ ኣቦኻ፣ ምስ ወላዲኻ ኩሉ ሓሳብካን ሓሳቡን ክጋጠም ኣይኮነን። ምስታ ሰበይትኻ ትፈትዋ፣ ብፍቕሪ ኢኻ ወሲድካያ ዘለኻ፣ ወላ ምስኣ ከማን ልክዕ ብልክዕ ሓንቲ ርእይቶ ክህልወኩም ኣይክእልን እዩ። እዚ እንድሕር ተረዲእና፣ እንድሕር ኣነ ርእይቶኻ ዘይተቐበልክዎ፣ እስኻ ርእይቶይ እንድሕር ዘይተቐበልካዮ፣ ጸሊእካ ማለት ኣይኮንኩን፣ ወጸሊእካኒ ማለት ኣይኮንካን። ሕጂ እንታይ ኣሎ መስለካ? ኣነ ከም መሓመድ፣ ኣነ መሓመድ ርእይቶ ኣለኒ። ኣነ ድማ መሓመድ እየ። ሕጂ እስኻ እንድሕር ተዘራሪብና፣ እቲ ርእይቶ ናተይ ክትነቕፎ ትኽእል ኢኻ። እቲ ርእይቶ ናተይ ክትነጽጎ ትኽእል ኢኻ። ሊኣኑ ርእይቶ ናይ ወዲ ሰብ እዩ። ሪኢኻ ኣለኻ? ንመን ኢኻ፣ ቃል መን እዩ ደይንጸግ? ተረዲእካ ኣሎ? ቃል ናይ መን እዩ ደይንጸግ? ናይ ረብል ዓለሚን ስብሓነ ወተዓላ። ስለዚ ኣልኢማም ማሊክ እብን ኣነስ፣ ኢማም ዳር ልሂጅራ፣ እንታይ ኢልዎም? كل يؤخذ من قوله ويرد إلا صاحب هذا القبر صلى الله عليه وسلم، وأشار إلى قبر النبي عليه الصلاة والسلام. ኩሉ ካብኡ ክትወስድ ትኽእል ኢኻ፣ ርእይቶ ክትወስዶ ክትቀበሎ ትኽእል ኢኻ፣ ወክትነጽጎ ትኽእል ኢኻ። ኢላ ሓደ ሰይድና መሓመድ። ሌ፣ ንምንታይ እዩ? ዋሕዩ። ንፈትዎ ስለ ዝኾንና ገምታት ኣይኮነን። ሊኣኑ እዚ ቃል እዚ ንጹህ እዩ ካብ ጌጋ። ሪኢኻ ኣለኻ? ንጹህ እዩ፣ የብሉን። ሕጂ ኣብቲ ዋሒ ማለት እዩ። እወ፣ ዋሒ ካብ ሓደ ሓደ ግዜ ርእይቶታት ነይርዎም፣ ምሽ ረሱል ሰለላሁ ዐለይሂ ወሰለም? እወ፣ እቲ ካብቲ ኣሽሙ ዝወፀ፣ ካብቲ ናይ ዋሒ ዝወፀ ኣብኡታት ኣሎ። ሊኣኑ ሓደ ግዜ ሰይድና መሓመድ ዓለይሂ ሰላቱ ወሰላም ነቶም ዘራእቶ፣ ነቲ ኣሽሙ ናይ ተምሪ ነኽል ዝበሃል ርኢኻ ኣለኻ? እቲ ኦም ናይ እቲ ኣሽሙ። ሕጂ ንሳቱ ኣተእቢር ተባሃለ ኣሎ። ኣተእቢር እንታይ ማለት እዩ? ካብቲ ናይ ተባዕታይ ኦም ካብኡ ዝወፅእ ኣሎ፣ ናብቲ ጓል ኣንስተይቲ ናብኡ የብሎ። እዚ ተእቢር ይበሃል። ተልቂሕ። የዳቐልዎ። ሕጂ ንምንታይ ኢኹም ትገብሩ ዘለኹም ኢሎ። ረቢ ተደልይዎ ስኡ ኢሉ ክወፅእ ኢሉ። ሕጂ እንታይ መሲሎም ንሳቶም? ካብ ረብል ዓለሚን ዋሒ መሲሎም ገዲፎሞ። ሕጂ ተረኣኻ ተባላሽዩ እቲ ተምሪ። ሕጂ እንታይ ደኣ ኮንኩም ኢልዎ። ከምዚ ኢሉ ተባላሽዩ፣ ያ ረሱላላህ። እሞ ንምንታይ ከምዚ ጌርኩም? ሊኣኑ ንስኹም ከምዚ ስለ ዝበልኩምና። እሞ ኣነ ርእይቶ ናተይ ደኣ ኣሎ እምበር፣ እዚ ካብ ጣሽሙ ይኮነ፣ ከምታ ዝለመድኩማ ግበሩ ኢሎሞ። ርኢኻ ኣለኻ? እንታይ እዩ ዘረዳእካ እዚ? እኑ ርእይቶ ናይ ሰይድና መሓመድ ዓለይሂ ሰላቱ ኣብዚ ጉዳይ እዚ ኣይፈልጥዎም ስለ ዝኾኑ፣ ብዋሒ ስለ ዘይኮነ ተቐባልነት የብሉን። ላ፣ ናይ ሰይድና መሓመድ ዓለይሂ ሰላቱ ሰላም ክንቀበሎ ኢና፣ ዋላ ጌጋ ኾን ክትብሎ ዲኻ? ኣይከውንን እዩ። ርኢኻ ኣለኻ? ፈብታሊ ንሕና ክርዳእና ዘሎ ዳኢመን ንሕና እቲ ባእሲ ካብ ምንታይ እዩ ዝመፅእ? ርእይቶ እንድሕር ተነቓቒፍካ፣ ዘይምርድዳእ፣ ዘይምስምማዕ። ከምኡ መፅእ። ኣብ ሓሳባት። ሕጂ እንታይ ኢና ንብል? ኣነ ነቲ ርእይቶኻ ክዛረብ ከለኹ ንዓኻ ጸሊኤ ኣይኮንኩን። ወይ ንዓኻ ከሕስረካ ስለ ዝኾንኩ ኣይኮነን። ከምኡ ኢሉ ንያ ዝኣቱ ድማኒ እዚ ካብ መሰረቱ ጸይቂ እዩ። ንኽጽይቕ ኢሉ እዩ መጺኡ ዘሎ። ስለዚ ንሕና ክርዳእና ዘለዎ ብሕልፊ እቶም ኣሕዋትን ኣሓትን ደቂ ሓደ ገዛ፣ ደቂ ሓደ ኣቦ፣ ደቂ ሓንቲ ኣደ፣ እዞም ሰባት እዚኣቶም እንድሕር ኣብ ተኣሽሙ ኣብ ዘተ ኣቲኹም፣ ኩሉ ነናቱ ርእይቶ ኣለዎ። ሓታ ንእሽተይ ቆልዓ ከማን ርእይትኡ ክስማዕ ኣለዎ። እንታይ ደለዎ እዩ? እንድሕር ጌጋ ኣለዎ ኮይኑ ቀስ ኢልና እቲ ርእይቶኻ ትብሎ ዘለኻ ከምዝን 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 እዩ። ሕጂ እንታይ ንኸውን? ኣነ ምሽ ርእይቶኻ፣ ኣንታ እዛ ርእይቶ ትብላ ዘለኻስ ከምዝን ከምዝን ጌጋ ኣለዋ፣ ከምዝን ከምዝን ጉድለት ኣሎ ብለካ። እስኻ እንታይ ኣፍሊጠካ ኣስለን? እስኻ ከምዚ እዩ ስራሕካ ኢልካ ትኣቱ። ንምንታይ ሕጂ ከምኡ ትብል ኣለኻ? ንምንታይ ኢኻ ከምኡ ትብል ኣለኻ? እንታይ እዩ ሽግርካ? ኣብዚ ግዜ እዚ፣ እወ፣ እቲ ርእይቶይ ኣነ ከምዚ ይብል ኣለኹ። እቲ ኣብቲ ርእይቶ፣ ኣብኡ ዘረባኻ ኣብኡ ክኸውን ኣለዎ። ኣማ ንዕኡ እቲ ዝዛረብ ዘሎ ኣብኡ ክትኣቱ የብልካን። ሪኢኻ ኣለኻ? ስለዚ እንታይ ኢሎምኻ? الاختلاف في الرأي لا يفسد للود قضية. እቲ ሕውነት ዘሎ ኣብ መንጎይን ኣብ መንጎኻን፣ እቲ ፍቕሪ ኣብ መንጎይን ኣብ መንጎኻን ዘሎ ስኒ፣ በቲ እክትላፍ ኣቲናዮ ዘለና ኣብቲ ርእይቶና፣ ነቲ ተኣሽሙ ኣየበላሽዎን እዩ። ጽልዋ ኣይገብረሉን እዩ። እዎ። ስለዚ እንታይ ይበሃል? ንሕና ክንፈላለይ ኮለና፣ ብርእይቶና ደኣ ንፈላለይ እምበረይ፣ ብልብና ክንፈላለይ የብልናን። ከምዚ ዘይምርዳእ፣ ንሕና እንታይ እዩ ሽግርና? ንሕና እክትላፍ ናህና፣ ከመይ ጌርና እክትላፍ ከም ንገብር ኣይንኽእልን ኢና፣ ኣይንፈልጥን ኢና። ኣይተማሃርናን። ስቕ ኢልና ጥራሕ ኢና ንኽተልፍ። ስቕ ኢልካ ጥራሕ ኢኻ ተኽተልፍ። ስለዚ እንታይ ይገብር ሸይጣን? ነዚ ጉዳይ ዝርእዩ ወንዓኻ እኳ እዩ ክብለካ ዘልዩ ኢሉ የወስውሰካ። ንዓኻ ስለ ዝጸልአ እኳ እዩ ከምዚ ዝብሎ ኣሎ። ወንዓኻ እኳ እዩ ከምዚ ኢሉ ዘብለካ ዘሎ፣ ዝጥቁመካ ዘሎ ይብለካ። ንዕኡ እውን ከምኡ ብሎ፣ ሽዑ ባእሲ ኣትዉ። ስለዚ በስ ሸኽ መሓመድ፣ ምናልባት ምስዚ ሕጂ እቲ እክትላፍ ዝተፈላለየ ኣንዋዕ ክህልዎ ክእል እዩ። ምናልባት ሕጂ ናይ ፖለቲካ ምፍልላይ ክኸውን ይኽእል፣ ናይ ስነ ሓሳብ ምፍልላይ፣ ኣይዲዮሎጂ፣ ዝኾነ ነገራት፣ ዋላ ሓታ ዲንየን መሰለን። እዚ ምፍልላያት እዚ ሕጂ የድኹል ፊ ስራዕ መሰለን። ያኒ ሕጂ ብናይ ሲያሳ ወይ ከዓ ፖለቲካዊ ዘይምስምማዕ ክህልዎ ይኽእል። ናቶም ርእይቶ ኣለዎም፣ እቲኦም ናይ ግድን እቲ ሓደ ነቲ ሓደ ክቕበሎ ኣለዎ ማለት ኣይኮነን። ነንበይኖም ሓሳባት ትገብሩ። ሓታ ስኒ ኣብ ከምዚ ከማን ፍልልያት ኣሎ ማለት እዩ። ምኽንያታት ዘለዎ ኣለዎ ክንብል ንኽእል፣ ምኽንያታት ዘለዎ ፍልልይ። ስማዕ እንዶኒ፣ እወ፣ ጠብዓን፣ እዚ ኣይተርፍን እዩ። ሕጂ ሓደ ሰብ መፂኡ ኣብ ክብረይን ኣብ ሸረፈይን ክዛረብ ከሎ ወይ ደየድሊ ብሕማቕ ከልዕለኒ ከሎ፣ እዚ ኣብ እክትላፍ ከብፅሓኒ ምስኡ። ከመይ ገይረ ኣነ ምስዚ ሰብ እዚ ክሰማማዕ ክእል? ንሕና ንብል ዘለና ድበዝሕ እክትላፍ ዝርከብ ብርእይቶ እዩ ዝጅምር። ቤተሰባዊ ክንከውን ከሎ። ድኾነ ኹን። ንዛረቦ ዘለና ኣብ ቤተሰባዊ እዩ። ወላ ኣብ ቤተሰብ፣ እሞ ብዝያዳ ንሕና ኣብቲ ቤተሰብና ስኒ ወላ ተሰሓሒብና ከለና፣ ወላ እቲ ዘተ ምሽ ውዒ ሓንሳ ሓንሳ ፍልሕልሕ ምሽ ይብል፣ ወላ ፍልሕልሕ ተበለ፣ ካብኡ ክንትስእ ኮለና፣ ካብቲ መጅልስ ክንትስእ ኮለና፣ ኩሉ ኣብኡ ክተርፍ ኣለዎ። እዚ ደይ ምርዳእ እንታይ ይኸውን ኣሎ? እቲ ሕንሕንታ ኣብ ልቡ የሕድር፣ እቲ ድማኒ ጽልኢ ኣብ ልቡ የሕድር። ጽባሕ ንጎ ብኢዶም ተደይተተሓሓዙ፣ ኻላስ ይፈላለዩ። ድሕሪ ሕጂ ኣይፈልጠካን ወላ ኣይትፈልጠንን። ወቲ መሰረቱ ትርኢኻዮ፣ ወላ ሓንቲ ቁም ነገር የብሉን። ያኒ፣ እወ፣ ኣነ ርእይቶኻ የኽብሮ እየ፣ ግን ኣይትሓዘለይ፣ ብርእይቶኻ ክኸይድ ኣይክእልኒ። እወ፣ እስኻ እውን ርእይቶኻ የኽብሮ እየ፣ ኣነ በስ ብርእይቶኻ ክኸይድ ኣይክእልኒ። ኻላስ። ንሕና ንምንታይ ኢና ዘተ ንገብር ዘለና? ምእንትን ኣነ ከዕግበካ፣ እኑ እዚ ርእይቶ ኣነ ዝብሎ ዘለኹ ስኒ፣ እሱ ሓቂ ከም ምዃኑ። እስኻ ድማ ከምኡ ትገብር ኣለኻ። ስለዚ ኣብ ድኾነ ኒቃሽ ክንኣቱ ከለና፣ ኣብ ድኾነ ኒቃሽ ክንኣቱ ከለና፣ እንታይ፣ እቲ ሓልዮትና እንታይ ክኸውን ኣሎ? ናብ ሓቂ ክንበጽሕ። ንምርዳእ ነቲ ሰብ ናብ ሓቂ ምምጻእ። ኣብ ሓቂ ኣነ ኣይግድሸንን እዩ። ብርእይቶይ ድዩ ክኸይድ እቲ ሰብ፣ ወላ ብርእይቶኻ ድዩ ኣይግድሽን እዩ። ግን ሓቂ። ላኪን እንታይ እዩ፣ ሕጂ እንታይ እዩ ዝርከብ ዘሎ? እወ፣ ኣነ እቲ ዝበልክዎ ስኒ ግድን ብኡ ሰብ ክምራሕ ኣለዎ። ስለዚ እንታይ ይብል ነይሩ ፍርዖን? "ما أريكم إلا ما أرى وما أهديكم إلا سبيل الرشاد" ይብሎም ነይሩ። ሕጂ እዚ ወገን ናይ ተኣሽሙ፣ ንሕና ንምንታይ ኢና ብዝቐለለ ኣምፂእናዮ ዘለና? ያኑ ዝበዝሕ ሰብ ከምኡ ገይሩ ይጅምር። ላኪን ብኻልእ እክትላፍ ክርከብ ይኽእል እዩ። ኣነ ንምንታይ እየ ምስ ሓወይ እክትላፍ ገይረ ዘለኹ? ስለ ሕማቕ ስለ ዝኾነ፣ ሰነፍ ስለ ዝኾነ፣ ሕማቕ ስራሕ ስለ ዝሰርሕ ስለ ዝኾነ፣ ሩበማ ነደይ ወይ ነቦይ ሕማቕ ዘረባ ስለ ዝዛረቦም ስለ ዝኾነ፣ እዚታት ብሓቂ ኣብ እክትላፍ ከብፅሓካ ይኽእል እዩ። ሊኣኑ ከምዚ ክገብር ክትሪኦ ከለኻ እንድሕር ብዒድካ ዘይሰምዕ ኮይኑ፣ ፍዕለን ኣብ እክትላፍ ክንኣቱ ንኽእል ኢና። ግን ኣነ እንታይ እየ ዝብል፣ ድኾነ ባእሲ ወይ ድኾነ ሽግር መፍትሒ ዘይብሉ ሽግር የለን እየ ዝብል፣ ከምኡ እየ ዝኣምን ኣነ። ስለዚ ሕጂ እቲ ኺላፍ ንብሎ ዘለና እቲ ኣብ መንጎ ኣሕዋት ገለ ስኒ ዓዲ እዩ ክኸውን ዝኽእል እዩ ማለት ኣብ ባይታሳ ኣሎ ኩሉ ግዜ። መዓናጡኻ ኢልካ እንታይ ይብሉ መስሪን? مصارين بطنك بتتعارك። ሓታ መዓናጡኻ ከማን ግጥሚ ይገብር እዩ፣ ኣቱ ይተሓላለኽ እዩ ነንሕድሕዱ። ይተሓላለኽ እዩ። ንኽጠሓን እቲ ስለዚ እቲ ተኣሽሙስ ያኒ ንሕና እንታይ ይመስለካ? ሓንሳ ሓንሳብ ሸይጣን ኣቱ እቲ ባእሲ ይብርትዕ፣ ኣሕዋት ይበኣሱ ምሽ? ግን እንታይ እዩ፣ እዚ ግዜ ሸይጣን እዩ። ሸይጣን ዓዊስካ ዳሕራይ ምስ ኣበልካ ግን ኣብ ልባኻ ተሕድሮ የብልካ። ሊኣኑ እዚ ክትበኣሶ ዝጸናሕካ ኣብ ወዲ ኣቦኻን ወዲ ኣዴኻን እዩ። ክትቀየመሉ የብልካን። እወ፣ ደሓን ተቐየመሉ፣ ሽግር ኣይኮነን። ግን ኣብ ምቁርራጽ ኣይንብጻሕ፣ ኣብ ቀጢዓተ ራሒም ኣይንብጻሕ። ንምንታይ ከምኡ ንገብር? ንሕና እወ፣ ኣነ ምስ ሓወይ ዝተባኢሰ፣ ሙምኪን ተተሓሒዝና ድዋዕዋዕ ኣባሂልና። ግን ጽንሕ ኢልና፣ ሸይጣን ዓዊዝና፣ እዚ ንሸይጣን መሐጎሲ ኢልና፣ ተመሊስና ክንብል ኣለና፣ ክንተዓረቕ ኣለና። ምሽ በዚ ብካብኡ ዝቐለለ ምኽንያት ገይሮም ሰብ ን20 ዓመት፣ ን30 ዓመት ካይተራኸቡ ዝሓልፉ ሰባት ኣለዉ። ንምንታይ እሞ? ንምንታይ? ንመን ከነሐጉስ ኢና ከምኡ ንገብር ዘለና? ንሸይጣን እዩ ዝሕጎሰሉ ኣሎ በስ። طيب፣ ስለዚ ሕጂ እንዳሰተኻ ሸኽ መሓመድ፣ ንሕና ዓጢልናካ ኣለና ፍዕለን። ኣብሽር፣ ኣብሽር። ሕጂ እቲ ንኣብነት ሕጂ ስኒ ሃል እዚ ነገር እዚ ኖርማል ካብ ኮነ ሰብ ካብ ሰብ ከዓ ናይ ምፍልላይ ጉዳይ ስለ ዘሎ ንብሎ ኣለና። ሕጂ እቲ ንሕና ሕጂ ንዛረበሉ ደሊና ዘለና እቲ ባእሲ ዝበሃል፣ ያኒ ኣብ መንጎ ክልተ ሰባት ዝግበር ነገራት ኣሎ፣ ግን ክፍታሕ ዝኽእል ነገራት ክኸውን ይኽእል። ኣብ መንጎ ሰብኣይን ሰበይትን ኣሎ፣ ኣብ መንጎ ኣሕዋት ኣሎ። ሕጂ ሃል ኣብ መንጎ ኣሕዋት ንኣብነት ኣብ ቤተሰብ እንድሕር ርኢና፣ ባእሲ ዝፍጠር፣ እቲ ሓደ ነቲ ሓደ ጸሊእዎ ኸይድ ኣብ ውሽጢ ገዛ እንከሎ፣ ኣብ ሓደ ገዛ እንዳነበሩ፣ ሃል እዚ ምናልባት ካብቲ ኣተዓባብያ ቁርብ እንተኣሽሙ ክህልዎ ክእል፣ ጽልዋ ክህልዎ ክእል ናይ ኣተዓባብያ ጸገም? ጠብዓን እንታይ ኣሎ ምስለካ፣ ንሕና ከም ወለዲ ንደቅና ኣሕዋት ከም ምዃኖም ክፋተዉ ከም ዘለዎም ብኣብነት እንዳገበርና እንዳተዛረብና ክንርድኦም ኣለና። ግን እቲ ገዛ እንድሕር ፋሕፋሕ ኮይኑ፣ ፍቕሪ እንድሕር ደየለ ኮይኑ፣ ኣስልን ካብ ኣቦን ካብ ኣደን ነቶም ደቅና ከነራኸቦም፣ ከነተሓወሶም ኢልና እንድሕር ደይንቃለስ ኮይንና፣ እቲ ቆልዓ ነዚ ናይ ሕውነት ተኣሽሙ ቂማ ኣይሪአሉን እዩ። ሕጂ እንታይ ይኸውን? ከምኡ ኢሉ ክዓቢ ከሎ፣ ጽባሕ ንጎ ገለ ተተባኢሶም ብቐሊል ከምዚ ፌርማ ፍርም ኣልካ ድሕሪ ሕጂ ኣብ መንጎይን መንጎኻን ርክብ የለን ዝብሎ ከምኡ ክገብር እዩ። ግን እቲ ብሕውነት፣ ብጽልዋ ናይ ሕውነት፣ ብጽልዋ ናይ ስድራ ቤት ዝዓቢ፣ ወላ ምስ ሓዉ ተሓናፊጦም ከለዉ ድሕሪ ክንደይ እቲ ልቢ ይትርክስ እዩ። ከም ብሓድሽ ይዝክር። ኣሕዋት እንዲና፣ ወላ ተበደለኒ ወላ ተበደልኮ ኢልካ ከም ብሓድሽ ክትጋጠም ክትምለስ ትፍትን ኢኻ። ሕጂ ነዚ ኣተዓባብያ ጠብዓን ዓብዪ ግደ ኣለዎ። ንደቅና ጽቡቅ ጌርና ከነዕብዮም ከለና፣ እንዳበልና፣ እንዳቀራረብና፣ ክበኣሱ ከለዉ ንዓ ሓውኻ እዩ፣ ሳምሓኒ በሎ፣ እስኻ ድማ መርሓባ ኢልካ ተቐበሎ ኢልና ነቶም ደቅና ከምኡ ኢልና ተዕቢናዮም፣ ከምኡ ዳሕራይ ከምኡታት ሙስተቕበልን ክርከብ ከሎ ብጽቡቕ እዮም ዘብሉ። ስለዚ እቶም ዓበይትና ኣቦሓጎታት፣ ኣቦታት ከምኡ እንዳበሉ እዮም ንሕና ዘዕብዩና ነይሮም። ምሽ ምስ ሓውኻ ወዲ ኣቦኻ ወዲ ኣዴኻ፣ ምስ ወዲ ሓወቦኻ፣ ምስ ወዲ ኣሞኻ፣ ምስ ወዲ ኣኮኻ፣ ምስ ወዲ ሓትነኻ፣ ምስኣቶም ከማን ገለ ተተባኢስካ ንዑ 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 ኣሕዋት ኢኹም፣ ሸይጣን ኣደብ ግበር፣ ከምኡ ይግበርን እዩ ዝወደይ፣ እዚ ሓውኻ እኳ እዩ፣ እዚኣ እኳ ሓፍትኺ እኳ እያ፣ ንዑ ሰላም ተባሃሉ፣ ሰማሕ ሰማሕ ተባሃሉ ኢልካ ከምኡ ገይሮም የብልዎም ነይሮም። ሕጂ ግን እንታይ ይርከብ ኣሎ? እንድሕር ደቂ ሓትነተ ተባኢሶም፣ እዎ ከምዚ ዶ ኢልካ፣ እዚ ሎቕማት እዚ ኣዲኡ ስለ ዘይቐጽዓቶ እኳ እያ። እቲ ኣድማ ከምኡ ትብሎ። እንታይ ይኸውን ሕጂ? እቲ ፍቕሪ ኣብ መንጎ ኣሕዋት፣ ኣብ መንጎ ኣዝማድ ዝርከብ፣ ንዑ እንታይ ይኸውን? ሽዑ እንዳደኸመ፣ እንዳደኸመ ኸይድ። ኣብ ዝቐረበ ግዜ ዝርከበሉ ናይ ባእሲ ብቐሊል ትስርዞ፣ مع السلامة፣ እንታይ ክገብረላ እዩ ባዕሉ ፍለጥ ኢልካ ተብል። ሕጂ እቲ ሸይጣን ድማኒ ንኸምኡ ነዚ ከም ዝኣመሰለ ጉዳይ እዩ ዝደሊ ይብለካ። طيب። ኣልሙሂም ሓደ ሓውና ሰላም ለካ ኣሎ። ምናልባት ወዲ ገዛውትኹም እዩ ነይሩ መስለን፣ ሰላም በለልና ስለ ዝብል ዘሎ። መርሓባ፣ ኣህለን ይብል ኣሎ። ኣሕመድ እዩ ዝብል፣ من سكان حي قليل ይብል ኣሎ። وكان منزلي بجوار جامع عثيمي. العثيمي. العثيمي. أهلا وسهلا. كان إماما شيخنا محمد، شيخ محمد عبد الله. الله أتمنى يحييك. إيه. أهلا بك. ኣብ ዋትስኣፕ ልኢኽልካ ኣሎ። ما شاء الله. ሰዲድልካ ኣሎ። ሰላም جزاك الله خير أخي الكريم. ማዕኑ እቲ ዝብሎ ዘለኹም ኣይርዳእነኒ ግን ይብል ኣሎ። ሰላም። هذه لغة أعجمية. الله المستعان. الله يسلمك. ጠይብ ሸኽ መሓመድ፣ ሕጂ ብዚ ኢልና ምናልባት ወላ ኣብቲ ዓባብያ እውን ተእሲር ክገብር ይኽእል እዩ። ኣብዚ ምናልባት ሓደ ዘመድ ነይሩ፣ ናብኡ ክንከይድ ከለና ሸኽ መሓመድ፣ ኮፍ ንብል ምሽ፣ ሻሂ እንዳሰተና ገለ ደቁ ኣለዎ ንኣሽቱ። ሕጂ እቲ ሓደ መፂኡ ኣቦይ ከምዚ ገይርኒ ይብሎ ነቲ ሓደ ወዱ ማለት እዩ። እቲ ሓዉ ሃሪምዎ መፂኡ። ሃሪምካ? እወ። ማሕከማ፣ ማሕከማ ብሎም እቲ ሰብኣይ። ማሕከማ ይብሎም፣ ንዓ በሎ ማሕከማ በሃል ይመፅእ። ክልቲኦም ደው ኣቢሉ እንታይ ጌርካዮ? ከምዚ ጌርካዮ ኢሉ ንክልቲኦም ልክዕ ከምዛ ናይ ማሕከማ ተኣሽሙ ፍርዲ ቤት ይህቦም። ድሓር ኸይድ ንስሓ፣ ስብሓንላህ። ከምዚ ልምዲ ነይርዎ። ሕጂ ሓደ ሓደ ከም ዝበልካዮ እቲ ቤተሰብ ሲ ዓብዪ ተእሲር ኣለዎ ማለት እዩ። ኣብቲ ብፍላይ ከዓኒ ምስ ዓበዩ ክረዳድኡ ሕጂ ሸኽ መሓመድ፣ እቲ ጸገም ዘሎ እንታይ እዩ? ማለት ገለ ሽግራት ክርከብ ከሎ ኣብ ሓደ ቤተሰብ ናይ ውርሻ ኣለካ ብዓብዩ፣ ከምኡ እውን ናይ ሓደ ሓደ ነገራት ኣብቲ ፋሚሊ ክርከብ እንከሎ ርግእ ኢልካ ዘይምዝርራብ፣ ቀስ ኢልካ ዘይምምኽኻር ማለት እዩ። ስለዚ እዚ ርግኣት ዝበሃል ቀስ ኢልካ ምዝርራብን ምርድዳእን ሲ ኣብቲ ዝኾነ ባእስታት ማዕረ ክንደይ ነቲ ነገር ተኣሽሙ ይዕርዮ ምዃኑ ስኒ ምናልባት ብዛዕባ እዚ ክትነግረና። ወዳኢመን ኣነ ክብለካ ዝደሊ፣ ዳኢመን እቲ መሰረት ክጥዒ ከሎ፣ መሰረት ጥዑይ ተኮይኑ እዚ ርግኣት እዚ ክርከብ እዩ። እዎ። ኣነ ምስ ኣሕዋተይ ደቂ ኣቦይ ደቂ ኣደይ ዘሳሕብ የብለይን። ሊኣኑ እፈልጥ እየ እዞም ኣሕዋተይ እቲ ውርሻ ናተይ ከም ደገፉኒ፣ ንብረተይ ከም ደይበልዑኒ እፈልጥ እየ። እዎ። ንሳቶም ከምኡ ፈልጡ እዮም። ስለዚ ብቐሊል ነቲ ዓቢ ሓውኻ ወኪልካ ኮይኑ ወይ ብሓንሳ ኮፍ ኢልካ ኮንካ እቲ ነገር፣ ያ እውን ኣብ ገለገለ ከማ እንታይ ትርኢ? ኣነ ኣልሓምዱሊላ ርቡሕ እየ፣ እቲ ናተይ ንሓወይ ሂበ ኣለኹ ወይ ንሓፍተይ ሂበ ኣለኹ። ከምኡ ኣብዚ ደረጃ እዚ፣ እዚ እንታይ እዩ? ኣሎ። እቲ መሰረት። እቲ መሰረት ተጥዕዩ ኣብ ስለ፣ ላኪን መሰረት ንድሕር ጥዑይ ዘይኮነ፣ እንድሕር ፍቕሪ ዘይብሎም ኮይኑ ካብ ኣሳሱ፣ ካብ ብንእሽቶም ከለዉ ፍቕሪ የብሎምን። እንታይ ይኾኑ? ኣብዚ ደረጃ እዚ ክበጽሑ ከለዉ፣ ሽዑ ጥራሕ እንታይ ኮይኑ ይስምዖም? እወ እዚኣቶም ክበልዑኒ እዮም፣ እዚኣቶም ክዘምቱኒ እዮም ኢልካ ሓሳብ ይኸውን። ያ። ሽዑ ኣብ ምስሓብ ትኣቱ። ያው እቲ ንብረት ንድሕር ዝተፈላለየ ዓይነት ኮነ፣ ኣነ እዚኣ እየ ዝደሊ፣ እዎ። ኣነ እዚኣ ኣይደሊን እየ፣ እዚኣ እንታይ ዶ፣ ከምኡታት ይመጽእ። እዎ። ሕጂ ንሕና እንታይ ኢና ንብል? ዳኢመን ንሕና ደቅና ኣክንዲ ገንዘብ ነውርሶም፣ ፍቕሪ ክነውርሶም ኣለና። እዎ። ሊኣኑ ገንዘብ ኣብ ሕማቕ መንገዲ ክመርሓና ይኽእል እዩ። እዎ። ግን ፍቕሪ፣ ብፍቕርና ነዚ ኩሉ እዚ ብቐሊል ጌርና ክንወስኖ ንኽእል ኢና። ወኣሎ፣ ኣልሓምዱሊላህ፣ ኣነ ዝከረኒ ኣብ ኣስመራ ክሳብ ሕጂ ኣሕዋትን ኣሓትን ብሓንሳእ ኣብ በዓል ኣቦታቶም ቅድሚ ክንደይ፣ ቅድሚ 40 ዓመት፣ ቅድሚ 50 ዓመት ዝሞቱ። እዎ። እቲ ጉዳዮም ጽቡቕ ብህድኣት ይኸይድ። ኣለዉ ድማኒ ምስ ኣቦኦም ምስ ሞተ ኣብ ምትሕንፋጥ ኣትዮም። እዎ። ሰሓብ ጉተት፣ እዚኦም ከም ዝኣመሎም፣ እዚኦም ከም ዝስርሖም፣ ከም ዝገብሮም ኢልካ ምሽምዳድ። ሊኣኑ እቲ መሰረት ኣይጠዓየን፣ ብፍቕሪ ኣይዓበዩን። እዎ። ሪኢኻ ኣለኻ? ስለዚ እንታይ ኢና ድብል ዳኢመን ያ ጀማዓት ልኸይር፣ ንሕና ደቅና ምእንትን ብስኒት ክሓልፍዎ፣ ጽባሕ ንጎ ንሕና ምስ ሞትና ፋሕፋሕ ካይብሉ ምእንታን ብፍቕሪ ክነዕብዮም ኣለና። እዎ። ክፋቐሩ ኣለዎም መንጎኦም። እዚ ድማ ቀሊል እዩ። እዎ። ንሕና ምስኣቶም ክንፋቐር ተሪኦሙና፣ ክንሓቕፎም፣ ክንሕብሕቦም፣ ከምዚ ገለ ሽግር ክርከብ ከሎ ንሕና ባዕልና እንዳኣለና ንዑ ባዕልኹም ኣሕዋት ኢኹም፣ ሓሪቕካ ኣይትሕደር ዝወደይ፣ እዚ ኮሪኻ ኣይትሕደር፣ ንዑ ሰማሕ ሰማሕ ተባሃሉ። እዚ ኩሉታት እንታይ እዩ ዘብሎ? ዳሕራይ እዚ ናቱ ከም ምዃኑ ሓዉ ስግኡ እዩ። እዚኣ ሓፍቱ ከም ምዃነት ክኣልያ ከም ዘለዎ፣ ጽባሕ ንግሆ ኣብ ተመርዕያ እንዳ ኣቦኣ ክትመጽእ ከላ፣ ንድሕር ኣቦኣ ደይረኸበቶ፣ እስኻ እታ ዓቢ ገዛ ወይ ኣንታ ዓባይ ገዛ ኣቦን ኣደን ከም ትኾንዋ፣ ከምኡታት እዚታት። ሕጂ ኣነ ዝከረኒ እቲ ባህርያት ናይ ሃገርና ከምኡ እዩ ነይሩ። ሕጂ እዩ ዝቕየር ዘሎ። ቀደም ከምኡ እዩ ነይሩ። ኩሉ ስድራ ቤት ተረኣኻዮ፣ ማሻኣላህ፣ ድተሓቋቆፍ ስድራ ቤት፣ ድተሓላለው፣ ያኒ ኣነ ይሓልየልካ፣ እስኻ ትሓልየለይ፣ ሓወይ ፉላን፣ ሓፍተይ ፉላን፣ ሓታ ነቶም ደቆም ከማን እዚ ሓወይ ፉላን እዩ። ሕጂ እንታይ መጸካ ምስለካ? ሕጂ እዛ ኣዴኻ ምስ ኣሕዋታ ኣብ ገለ ቂምታ ቁሩብ ተይትኣቱ። ሕጂ እቲ ወድኻ መጺኡ፣ እዚኦም ከምዚ ኣደብ ግበር፣ ተጠንቀቕ፣ ከይትዛረብ። እዚኦም ኣሕዋተይ ኣሕሊፈ ኣይሂቦምኒ። ተጠንቀቕ፣ እዚኦም ኣሕዋተይ ምስ ንዓኻ ዘርኢ ጉዳይ ኣይኮነን። ኣነ እዚኦም ኣሕዋተይ ምስ ኣሕዋተይ ከም ድላይና ባዕልና ተሰማሚዕና ክንውድኦ ኢና። ሕጂ እንታይ ይርድኦ እቲ ቆልዓ? እኑ እዚ መቃም ናይ ሕውነት ላዕሊ መቃም እዩ። ንሱ ድማኒ ምስቶም ኣሕዋቱ ምስኡ ዘለዉ ድማኒ ከምኡ ክገብር የብል። ላኪን እንድሕር እቲ ኣቦን ኣደን ምስ ኣሕዋቶም ምስ ኣሓቶም ክነዓዓቑ፣ ክጻረፉ፣ ወስኻ ንድሕር ኣቲኻ እዉ ከምዚ ንኢል ከምዚ ግበረሎም ክትብል እንከለኻ፣ እሱ እውን ከምኡ እንዳለመደ እዩ ክኸይድ። ስለዚ እቲ መሰረት ንዑ እዩ ነዚ ከልዕሎ ዝኽእል። ሊኣኑ እንድሕር ከምኡ ኢሉ እንድሕር ይዓበየ፣ ምስ ዓበየ ካበይ ዘምፅኦ እዩ ከምኡ ክገብር? ካበይ ዘምፅኦ እዩ ኣነ ነቲ ሕውነተይ ብገንዘበይ ገይረ ክገዝኦ እየ ዝብል? ሪኢኻ፣ እዚታት እዩ እቲ ሽግር ዘሎ ኣብ ናይ እዚ ጉዳይ እዚ። ስለዚ ኣብቲ ቤተሰብ እንድሕር ደኣ ፍቕርን ስኒትን ዘይነበሩ ኮይኑ፣ ኣኪድ። ድሓር ከኣ ክቕጽል እዩ ማለት እዩ እቲ ጸገሞም። ጠብዓን። ጠይብ፣ ምናልባት ሕጂ ኣብዚ መብዛሕትኡ ግዜ እንድሕር ርኢኻ ሸኽ መሓመድ፣ ብፍላይ ኣብዚ ናይ ውርሻ ይኹን ከምዚ ባእሲ ብገለ መሬት ነይርዎም ከምዚ ወይ ኣብ ዓዲ ነይርዎም ወይ ገለ ተባሂሉ ሓው ንሓው ምስ ተፈላለዩ ኣብ ቤተሰብ ይሓልፍ፣ ኣብ ደቆም ይሓልፍ። ዋላ እቶም ደቆም፣ ደቂ ደቆም፣ ከምኡ እንዳበሉ እዚ ክልተ በቃ ግሩፕ ነንበይኑ ኣብቲ ኣሽሙ ኣቱ ማለት እዩ። ስለዚ ሕጂ እንታይ ንብል፣ ኣብ ሓንቲ ቤተሰብ ኣቦን ወድን ኣሎ፣ ኣቦን ኣደን ኣሎ፣ ካልእ እውን ከእትዉ ክእሉ ኣኮታት ገለ ብደገ ዝመፁ ማለት ኣዝማድ ከለዉ። ግን ነዛ ቤተሰብ እዚኣ ገለ ሽግር እንድሕር ገጢምዋ፣ ናይ ስድራ ቤት ጉዳይ ወገነኛ ክትከውን የብልካን። ዳእመን እቲ ባእሲ ኣብ መንጎ ክልተ እዩ። ሪኢኻ ኣለኻ? ክትሕዝ የብልካን ወገን። ወገን ሒዝካ እዚኦም ከምዚኦም ክትብል የብልካን። ኣተዓራቒ ክትከውን ኣይትኽእልን ኢኻ ፍዕለን። ሕጂ እስኻ ጊደኻ እንታይ እዩ? ምትዕራቕ። ክትዕርቕ ኢኻ ትመጽእ ኣለኻ። ስለዚ ኣብ ሓደ ወገን ኣይትዘንብል። እታ በትሪ ብማእከል ሕዛ። ሕጂ ስማዕ፣ እንድሕር ኣብ ናይ ግዜ ናይ ዕርቂ ኮይኑ ወይ ናይ ፍርዲ ተኾይኑ ስማዕ፣ ካብ ክልቲኦም ስማዕ። እንድሕር ፍርዲ ኮይኑ በቲ ሓቂ ደላ ኩልኻትኩም ትቕበሉ ዲኹም ፍርዲ ናተይ? እወ ንቕበል ኢና። እምበኣረይ እቲ ሓቂ ከምዚ ከምዚ ስለ ዝኾነ ከምዚ ኢልካ ኣዕጋቢ ዝኾነ ዘረባ ኣምፂኻ ከምዚ እቲ ፍርዲ ኢልካ ትፈርድ። እንድሕር ዕርቂ ኮይኑ ግን ዕርቂ ዳኢመን እቶም ክልተ ተሰሓሒቦም ዘለዉ ኩሉ ጠረፍ እንዳ ከፋኹስ ኣለዎ። ያኒ ኣነ ይዓርቕ ዳ ኣለኹ እምበር ይፈርድ ኣይኮንኩን ዘለኹ። ስለዚ እስኻ ቁርብተይ ተናዙል ክትገብር ኣለካ፣ እስኻ ቁርብተይ ተናዙል ክትገብር ኣለካ። ምእንትን ኣብ ማእከል ክንራኸብ ንኽእል። ከምዚ ዝኣመሰለ ኣተሓባብራ ክንሕብር ኣለና። ከምዚ ተኾይኑ ድማ ተቐባልነት ክርከበሉ እዩ። ዳሕራይ በስ እንታይ ኣሎ ሽግር? እቶም ተባኢሶም ዘለዉ እንድሕር እቲ ዝበኣስ ዘሎ እንድሕር ኣነ እየ በዓል ሓቂ ኣነ ጥራሕ እየ እንድሕር ዝብል ኮይኑ ዕርቂ ክርከብ ኣይክእልን እዩ። ያኒ ክትመጽእ ዕርቂ ክትብል ከለኻ ያኒ እቶም ዘዕርቁኹም መጺኦም ክዛረቡኹም ከለዉ እቲ ዝበልኹም ሲ መርሓባይኩም ክትቅበልዎ ኣለኩም። ሊኣኑ ንያ ስለ ዘሎ። ስለዚ ረብል ዓለሚን ናይ መንጎ ሰብኣይን ሰበይትን እንታይ ኢልካ? حكما من أهله وحكما من أهلها ኢልካ። እንታይ ኢልካ ድሕሪኡ? إن يريدا إصلاحا يوفق الله بينهما። እንድሕር ዕርቂ ዝደልዩ ኮይኖም። ዕርቂ ዘይደልዩ ተኮይኖም ከ? ኣነ ናተይ ጥራሕ ዝብል ኮይኖም ዕርቂ ክርከብ ኣይክእልን እዩ። ስለዚ ክትዓርቁስ ንያ እቲ ዝዓርቕ ወገነኛ ክኸውን የብሉን። ፍልጠት ክህልዎ ኣለዎ። እቶም ዝዕረቑ ድማ ንያ ናይ ዕርቂ ክህልዎም ኣለዎ። ከም ዝተረኺቡ ደይበኣስ ሰብ የለን። ሰብ ኣብ ደም ምሽ ናብዚ ደይከውን ኣብ ደም ተባፃፅሑ ኣለዉ። مع ذلك ተዓሪቖም። ንምንታይ? ንያ ናይ ዕርቂ ስለ ዘሎ። ዳኢመን ወዳሕራይ ክንፈልጥ ዘለና ኣብ ባእስና ክንበኣስ ከለና ሓደ ዝተዓወተ የለን። እቲ ተዓዊቱ ዘሎ ከሲሩ እዩ፣ እቲ ከሲሩ ድማ ከሲሩ ኣሎ። ዳሕራይ ኣብቲ ልዕሊኡ ድማ ንሸይጣን እንታይ ይብሉኻ? المنتصر الأكبر። ተዓዋቲ ኮይኑ ዝወፅእ እሱ እዩ። ተዓዋቲ ዘሎ ሓደ ተዓዋቲ ዘሎ ንሸይጣን እዩ። ንሸይጣን ኣሐጒስና ንረብል ዓለሚን ኣቆጢዕና። ሪኢኻ ኣለኻ? ስለዚ ንሕና ናይ ሸይጣን ሰራዊት ክንከውን የብልና። ንሕና ናይ ጅኑድ ራሕማን ክንከውን ኣለና። ዕርቂ ክበሃል ከሎ ሊኣኑ ረብል ዓለሚን እንታይ ኢልና? والصلح خير ኢልካ። እቲ ዕርቂ እሱ እዩ እቲ ኸይር። ስለዚ ንሕና ዕርቂ ክበሃል ከሎ መርሓባ ኢልና ክንሰምዕ ኣለና። ዓመፅ ከይህልዎ፣ ዓመፅ ከይህልዎ ምእንታን ኣነ ክዕረቕ እየ፣ ግን ከምዚ ኣመሰለ ጉድለት ስለ ዘሎ፣ ከምዚ ኣመሰለ ንብረተይ ተገፊፉ ዘሎ እንታይ ትብልዎ፣ እንታይ ትገብሩ ኢልካ ተሳሚዕካ ሽዑ ኣብ ደይብፃሕ የብሉን። ክንበፅሕ ንኽእል ኢና፣ ክንዕረቕ ንኽእል ኢና። طيب، بارك الله فيك ሸኽ መሓመድ። ምናልባት ሕቶ ዘለዎም ሰባት ስለ ዘለዉ ናብኣቶም ከነዘንብል እሞ ኢንሻኣላ። لا بأس። መርሓባ። ኢንሻኣላ ዓው ኢላ ክትህሉ ብጎኒ ተላዕሊ ላዕለወይቲ ኣኽር ዓው ኢሉ ታሕቲ እያ ነይራ። ሕጂ ዓው ኢላ ኣላ። ሓው ኢላ ሕጂ። طيب، بارك الله فيك. ሕቶ ዘለኩም እምበኣር ሕጂ ናባኻትኩም ክነዘንብል ሕቶ ዘለኩም ሸኽ ክሰምዓኩም ኣሎ። ሕቶ ዘለኩም ምናልባት ሕቶ ዘይብሉ ይውረድ፣ ምክንያቱ ብታሕቲ ሰባት ኣለዉ ይፅበዩ። እወ፣ ሕቶ እንድሕር ኣለኩም ያላ ትፈደሉ። ሕቶ ዘሎ ኣሎ? وعليكم السلام ورحمة الله وبركاته. ሓደ ሸነኽ ምስ ትዛረቦ ናይቲ ሓደ ሸነኽ፣ ነቲ ሓደ ሸነኽ ምስ ተከቡር ዓንዲ እስላም ከመይ እዩ? ድምፂ ግበሪ። ተከቡር ኣባና ኣብ ሙስሊም ሲ እንታይ እዩ እቲ ኣወንታዊ፣ እንታይ እዩ እቲ ኣሉታዊ ናቱ? طيب، بارك الله فيك. ገለ ገለ ሰባት ተከቡር እዚ ዓብዪ ፀገም እዩ ፍዕለን። ትዕቢት ካብ ኩሉ ኸይር ይኽልክለካ፣ ናብ ኩሉ ሕማቕ ድማ ይመርሓካ። ሊኣኑ እንታይ እዩ ሓቂ ዘየቐብለካ? ንምንታይ ኣነ ሓቂ ዘይቅበል? ሪኢኻ ኣለኻ? ሓቂ ንምንታይ ኣነ ዘይቅበል? ስለ ትዕቢት ስለ ዘለኒ። ሸይጣን ንምንታይ እዩ ንሰይድና ኣደም ኣይሰግደሉን ዝበለ? ስለ ትዕቢት ስለ ዘለዎ። ስለዚ ኣብ ናይዚ ጉዳይ እዚ ንዛረቦ ዘለና ኣብ ናይ ዕርቂ ትዕቢት ዘለዎ ሰብ ክዕረቕ ኣይክእልን እዩ። ሚት ግበሩ ኣሕዋት፣ ክትኣትዉ ከለኹም ሚት ግበሩ። طيب، ቀጽል ሸኽና። ሪኢኻ ኣለኻ? እወ። እንድሕር ኣነ ኣብ ዕርቂ ክመጽእ ከለኹ፣ ኣነ ንምንታይ ድየ ዓንተዮ ዝበልኩኻ? ንያ ናይ ዕርቂ ክህልው ኣለዎ። እወ። ንያ ናይ ዕርቂ እንድሕር ደየለ ኮይኑ ክትዕረቕ ኣይትኽእልን ኢኻ። እወ። እንድሕር ትዕቢት ኣለካ ኮይኑ ኣስለን ኣብቲ መጅልስ ናይ ዕርቂ ከማን ኣይትመጽእን ኢኻ። እወ። ኣነ ምስዚ ክዕረቕ፣ ኣነ ከም ዝኣመሰልኩ እንድሕር ትብል ኮንካ፣ እወ። ኣን ብጭርሽ። ስለዚ ትዕቢት ካብ ኩሉ ኸይር እዩ ዘብለካ፣ ዝኽልክለካ። እወ። ወዳሕራይ ንዝመጽእ ኣሎ ግዜ ድማ እንታይ ኢኻ መክሰብካ ኣብ ተኣሽሙ ኣብ ትዕቢት? ሰብ ጸልኣካ፣ እወ። ረቢ ጸልኣካ። የውም ኣልቅያማ ድማ ኣብ ቅድሚ ረቢ ልዓለሚን ድማ ሕስረት ዘለዎ ያኒ ኣቀራርባ ኢኻ ትቐርብ። እወ። ያኒ የውም ኣልቅያማ ነቶም ትዕቢት ዘለዎም ሰባት ረቢ ልዓለሚን ልክዕ ከም ጻጸ ገይሩ ኸልቅዮም ይገብሮ፣ ክንዲ ጻጸ ገብሮ። እወ። ብትሕቲ እግሪ እንዳተረገጹ ኸዱ። እወ። ንምንታይ እዮም ከምኡ ይኮኑ ዘለዉ? ንሳቶም ጥራሕ እንታይ እዩ ዝመስሎም ነይሩ? ልዕሊ ሰብ እዩ ዝመስሎም ነይሩ። እወ። ሪኢኻ ኣለኻ? እወ። ረቢ ልዓለሚን በቲ ኣንጻር ዝሓስቦ ነበሩ ድማ ትሕቲ ተኣሽሙ ገይርዎም። እቲ ትዕቢት ዘለዎ ከመይ ኮይኑ እዩ ዝሪኦ ንሰብ ፈሊጥካ ኣለኻ? ከምዚ ኣብ በላሶ ላዕሊ፣ ላዕሊ በላሶ እንድሕር ኣለኻ ኮንካ፣ እወ። ነቶም ታሕቲ ዘለዉ ከመይ ኢኻ ትሪኦም? እወ። ደቀቕቲ ከም ትሪኦም። ጽንጽያ ኢኻ ትሪኦም። እወ። ሪኢኻ ኣለኻ? እወ። እቲ ዓይኒ ናይ ትዕቢት ዘሎ ድማ ከምኡ እዩ። እወ። ስለዚ ትዕቢት ዘለዎ ሰብ ምስ ዝኾነ ሰብ ክገጥም ኣይክእልን እዩ። ኢላ እቶም ሰባት ዝቐርቦም ካብኡ ዝለዓሉ ደረጃ ክኾኑ ኣለዎም። ያኒ ካብ ኣልሙተከብሪን ኣልኣክበር ካብኣቶም ዝገደዱ ክኾኑ ኣለዎም። እወ። ስለዚ ኢልካ እዚ ረቢ ልዓለሚን ስብሓነ ወተዓላ እንታይ ይብል? الكبرياء ردائي والعظمة إزاري، من نازعني فيهما أدخلته ناري ولا أبالي. ዓዘማ ወክብርያ ንረቢ ልዓለሚን ጥራሕ እዩ። እወ። ክብርያ ናይ ረቢ ልዓለሚን ብካልእ ሰብ ከይመስሎ፣ ረቢ ልዓለሚን እሱ ፈጣሪ ስለ ዝኾነ እዩ። እወ። ያኒ ካብ ረቢ ልዓለሚን ዝበልጥ ሰብ ዘሎ እዩ። እወ፣ የለን። ሕጂ እቲ ትዕቢት ዘሎ እንታይ እዩ ትስምዖ? እኑ ኣነ ካብ ሰብ በልጽ እዩ ዝብል። እወ። ሸይጣን እንታይ ኢልካ? ኣነ ኸይሩ ሚንሁ ኢልካ። ኣነ ኸይሩ ሚንሁ፣ ኣነ ካብኡ በልጽ። ስለዚ ኢልካ ዳኢመን ምስ ሰብ ክትራኸብ ከለኻ ኣነ ካብኣቶም ይበልጽ ኢልካ ኣብ ልብኻ ተሕድር የብልካ። እወ። ሊኣኑ እዚ ኖዕ ምን ኣንዋዕ ልክብሪ። ብልዓክስ እንታይ ክህልወካ ኣለዎ? እወ። እንታይ ክህልወካ ኣለዎ? ኣንጻርና። ትሕትና። ትሕትና ክህልወካ። ሙተዋድዕ ክትከውን ኣለካ። እወ። ኣነ ደኣኒ ንስኻትኩም ኩልኹም ካባይ ትበልጹ። እወ። ኣነ ንእሽተይ ሓውኹም እንዴ። ኣነ ኸዳሚኹም እየ። እወ። እዚ ኣልሙተዋድዕ ከምኡ ገብር። እወ። ሪኢኻ ኣለኻ? እወ። ስለዚ ከምዛ ሓፍትና ዝበላ ብሓቂ ጽብቕቲ ሕቶ እያ። ትዕቢት ካብ ዕርቂ ኣብ ዕርቂ ኣየቕርበካን እዩ ኒሃእየን። ሊኣኑ ብሕማቕ ከም ፅፅያ ኢኻ ትሪኦ ነቲ መባእስትኻ። ከምኡ ጌርካ ትሪኦ ተኾንካ መዓስ ኢኻ ክትጋጠም ኣይትኽእልን። ዋላ ተቐሲብካ ክትመፅእ ከለኻ ኣጠማምታኻ ሕማቕ ኣጠማምታ ኢኻ ትጥምቶ። ወዳሕራይ ዝበልዎ ድማ ኣይትቕበሎን ኢኻ። ኢላ እንድሕር ንዓኻ ሸይሞምኻ፣ ደይግባእካ እንድሕር ሂቦምኻ፣ ሽዑ ትቕበሎ። ሊኣኑ ትዕቢት ዓይንኻ እዩ ዝዕምቶ። ስለዚ ብሓቂ ትዕቢት ሕማቕ እዩ። ሕማቕ እዩ። ባረከላሁ ፊክ። ሕቶ ዘለኩም ካልኦት? ኦኬ፣ ሕቶ ዘለኩም? تفضل፣ ሕቶ ዘሎ ቅልጥፍ። وعليكم السلام وعليكم السلام ورحمة الله وبركاته. أمي الحبيبة، أهلا وسهلا. يا ولدي، الله يرحمه. بارك الله فيك. بارك الله فيك، بارك عمركم. آمين. اللهم آمين. إن شاء الله نصر هبكم. آمين، آمين. جزاك الله خير. بارك الله فيكم. كل إنسان يسمعكم، يسألكم، نصر هبكم بإذن الله تعالى. آمين. محمد ولدي. آمين. يا رب إن شاء الله. እቲ ከምኡ ዝገብር ዘሎ ኸዓ፣ ያ ረቢ፣ ኣብ ነፍሱ ይምለሶ፣ ኣብ ልቡ ይምለሶ። آمين، آمين. እዛ ድንያ ما عندها سعادة إلا تكون بمحبة. صحيح. ስኒ ብፍቕሪ ከምቲ ዝበልካዮ። بارك الله فيكم، ነስሪ ሃብኩም ዞም ደቀይ። آمين. نسأل الله الأمان والإيمان والعافية. آمين. ربنا ينصركم. جزاكم الله خير. بارك الله فيك، بارك الله، جزاك الله خير يا أم الحبيبة. أهلا وسهلا. أم محمد، والله منور. جزاها الله خير. أيوة. እንታይ በሪሁ ኢልና ነርና ቦኒ፣ ለካ እሙ መሓመድ እየን ምሳና ነይረን። ያኒ ብጣዕሚ ነመስግነን ወላሂ። ሕጂ ርኢኻ ረቢ ዕምሪ ጥዕናን ይሃብና። ካብቲ ኣብ ናይ ምሳሌ ጣለማ ኣልዋልዳ ተዛሪባ፣ ካብቲ ምሳሌ ክህቦ ዝደሊ፣ ሕጂ እዛ ኣደይ ማዕረይ ምስ ኣሕዋታን ኣሓታን ፍቕሪ ምስኣቶም ዘሎ፣ ያኒ ማሻ ኣላህ ተባረከላህ፣ ጥራሕ ከምኣቶም የማስለና ጥራሕ ትብል። ሳልሕ ሓወይ ክትብል፣ ሓመድ ብርሃን ሓወይ ክትብል፣ ዓጣ ሓወይ ክትብል፣ ሰፊያ ሓፍተይ ክትብል፣ ርሖምን ሸሃደኦምን እዩ። ከምኡ እንዳረኣናዮም ኢና ዓቢና። ሕጂ ኣባኻ ይህነፅ ማለት እዩ። ኣይዋ፣ ጠብዓን፣ ኸላስ። እስኻ ንዑ ምስኡ ኢኻ ትዓቢ። ሪኢኻ ኣለኻ? ዕምርና ተሰሓሒቦም ወላ ተተራኺዖም ርኢናዮም። ክራኸቡ ከለዉ እንዳተሓጎሱ፣ ክፈላለዩ ከለዉ እንዳተሓጎሱ። ዋላ ገለ ኣብ መንጎ ጌጋ ገለ ተረኸበ፣ ኣደብኩም በሉ፣ እዚ ሓወይ እንድዩ፣ እዚኣ ሓፍተይ እንድያ። መርሓባ፣ ከምኡ ኢልና ዓቢና። ማሻኣላህ። ስለዚ ንሕና ዳኢመን እንታይ እቲ ኡስራ ከምኡ ኢሉ ክዓቢ ኣለዎ። ከምኡ ኢሉ ክዓቢ ኣለዎ። ከምዚ ርኢኻ ንእሽተይ ተኣሽሙ፣ ያኒ ሓበት ተኣሽሙ ኮስኪስካ ተዕብያ ንእሽተይ። ምሽ እትዮ ቢልካ ተዓቢ፣ እንዳኮስኮስካያ፣ እንዳኮስኮስካያ፣ ከምኡ ኢሉ ድማ ዝዓቢ። ስለዚ ኣነ ዝብለካ ኣለኹ ንደቅና፣ ገንዘብ ናይ ዘወረስናዮ ገንዘብ መጻእን ከያድን እዩ። ላኪን እቲ ፍቕሪ እንድሕር ኣሎ ኮይኑ ንኹሉ ከምጽኦ ክእል እዩ። ፍቕሪ ኣብ መንጎ ኣሕዋትን ኣሓትን ክህልው ኣለዎ። ባረከላሁ ፊክ ሸኽ መሓመድ። ካልኦት ኣለኹም ሕቶ ዘለኩም? ተፈደሉ። ወዲ መን? ወዲ ትግርኛ ትብል ኣላ? ኣይስማዕን ኣሎ። ኦኬ። ጠይብ፣ ካልኦት ኣለኹም? ለማ? ሶፊ? ሕቶ ዘለክን ሕተታ፣ እንታይ ኢላ ደይብክን? خلاص፣ ኣኪሎም እዮም መስለኒ። ኣልሓምዱሊላህ። ጠይብ። ጓል ማልሽቶ። ኦኬ። ላላ፣ እንታይ ሽሙ እንድዩ? ሕጂ እተን ደይሓታ ዘለዋ ተትወርዳ ጽቡቕ ነይርክን ማለት እዩ፣ እንድሕር ዘየሎ ኮይኑ ሕቶ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا، أهلا وسهلا، يا مرحبا. وعليكم السلام. እዚ እስልምናስ ከመይ ይረአ? ሰሚዕካ? ያ። እወ። እወ፣ ኣይተረዳእናን። ዓው ኢልካ እስኪ። ኦኬ። ኣብ ከም ባህሊ ድዩ? ኣብ ዓድና ይረኣይ ሓደ ሓደ፣ ኣብ ብዙሕ እኳ ኣብ እስልምና ኣይረኣናን ክብል ሕጂ ሓቂ ሓይሽ። ግን ኣብ ሓደ ሓደ ናዚረን ትርኢኻ፣ ዋላ ኣብ ዚሮ፣ ክትሰማምዑ ስለ ዘይከኣሉ ኣብ ፍትሕ ይበጽሑ እሞ፣ ክልተ ኣዋልድ ተለውኦምሲ፣ ሓንቲ ኢና ክንማቐል ኢና ይብልዎ ነተን ኣዋልድሲ፣ ሓደ ሰብኣይ ሓደ ጓል ክወስድ ካብቶም ደቁ፣ እታ ሰበይቲ ከዓ ሓንቲ ጓል ክትወስድ። እዚስ ብሕክመ ናይ ሸሪዓ ወይ እስላምስ ከመይ ይረኣይ? طيب، بارك الله فيك. ሰብኣይን ሰበይትን ተባኢሶም ኣብቶም ደቆም ምቅቃል ይበኣሱ ማለት እዮም። ክልተ ኣዋልድ ኣለዎም፣ እቲ ሓደ ሓንቲ ወስድ፣ እቲ ሓንቲ ሓደ ወስድ። እዚ ሕጂ ኣብ ሸሪዓ ከመይ እዩ ዝብል ዘሎ? لا، لا፣ ብሸሪዓ ከምኡ ይብልን እዩ ብሸሪዓ። يا جماعة الخير، ንሕና እንታይ ሕማቕ ኣለና? ሰብኣይን ሰበይትን ክበኣሱ ከለዉ እቲ ባእሶም ንርእሶም ይግበርዎ። ላኪን ነቶም ደቆም፣ እቲ ንዓኣቶም ጠቓሚ ዝኾነ መነባብሮ ክገብሩሎም ኣለዎ። ሊኣኑ ኣነ ናተይ ተኣሽሙ መስለሓ ናተይ ክርኢ ተኾይነ፣ እሳ ናታ መስለሓ ክትርኢ ተኾይና፣ ነቶም ደቅና እንድሕር መስለሓቶም እንድሕር ደይንሪኦም ኮይና፣ ነቶም ቆልዑት ነጥፍኦም ኣለና ማለት እዩ። ገና ኣብዚ ካይበጻሕና ከለና። ሕጂ መቒልናዮም ደይመቐልናዮም ኣብኡ ኣይኮነን ዘሎ እቲ ዘረባ። ሕጂ እዚኣቶም እዞም ተወሊዶም ዘለዉ ስኒ ንዓኣቶም ጽቡቕ ኣተዓባብያ ክዓብዩ ምእንታንሲ እንታይ እዩ ንዓኣቶም ጽቡቕ? ሃል ምሳይ ክኾኑ ድዮም? እሱ ድዩ ጽቡቕ? እወ ኣነ ንስኽን ንሰማማዕ። እሞ ምሳኻ ሓይሽ፣ ምሳኻ ይንበሩ። ከምዝን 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 ክትገብረሎም ኢኻ። ላ እምበኣረይ ላ፣ እዚኦም ምሳኺ ክኾኑ ይሓይሽ። ሕጂ እዚ እንታይ እዩ ኣብ ሸሪዓ እንታይ ይውስኖ ምስለካ? ብዕድመ እዩ ዝፈላለይ። ሕጂ ኢልካ ክሳብ 7 ዓመት፣ ክሳብ 9 ዓመት ዝበጽሑ፣ ዓላ ሓሰብ ኣዋልድን ኣወዳትን ክሳብ ዝበጽሑ ምስ ኣዲኦም እዮም ዝኾኑ። ንምንታይ እዩ ከምኡ ዝብለካ ዘሎ? ጽባሕ ንጎላ ኣነ ይደሊን እየ ምሳይ እዮም ዝኾኑ ባዕልኻ ክትፈልጦ ምባል ላ። እቲ ሸሪዓ እንታይ እዩ ዝብል? እዞም ቆልዑ እዚኣቶም እቲ መጀመርታ ዕድሚኦም ኣዲኦም እዮም ዝደልዩ። ብጨና ኣዲኦም እዮም ዝዓብዩ። እቲ ሕንቃቐ ናይ ኣዲኦም ወሲዶም እዮም ዝዓብዩ። ግን ካብዚ ዕድመ እዚ ክሓልፉ ከለዉ ሽዑ፣ ብትግርኛ ምቕጻዕ ብልዎ ተርብያ ናይ ኣቦኦም የድልዮም። ሰብኣይ የድልዮም። ስለዚ ምስ ኣቦኦም እዮም ዝኾኑ። ሕጂ ንሕና በጋባብ፣ ስኡልካ ከምዚ ትብሎ ዘለኻ ሓወይ፣ ክቡር ሓወይ፣ ከምኡ ኣይኮነን። ስኡልካ ኮነ ኢልካ ኮንካ ነቲ ተኣሽሙ መቓቕላ ትመቕሎ። ላ፣ ብዕድመ ክኸውን ኣሎ። ምናልባት ሕጂ እታ ጓል 9 ዓመት፣ 10 ዓመት ተበጺሓ፣ እዚኣ ሕጂ ምስ ኣቦኣ ትኸውን። ሊኣኑ ሕጂ ተርብያ እንዳለዓለ ክኸይድ ስለ ዝኾነ ምስ ኣቦኣ ትኸይድ። እንድሕር ትሕቲ ዕድመ ኣላ ኮይና፣ ታሕቲ እንድሕር ኣላ ኮይና፣ ገና 2 ዓመት፣ 3 ዓመት፣ ስጋብ 7፣ 8 ዓመት ትበጽሕ ግን እዚኣ ምስ ኣዲኣ ትኸውን። እቲ ኣመቓቕላ ከምኡ እዩ። ላኪን ንሕና ዳኢመን እንታይ ኢና ንብል? ንሕና እዞም ደቅና እንታይ እዩ ጠቓሚ ንዓኣቶም፣ እንታይ እዩ ጽቡቕ ተዓባብዮ ከዕብዮም ዝኽእል፣ እቲ ፍልልይ ኣብ መንጎ ሰብኣይን ሰበይትን ምእንትን ጽልዋ ካይገብረሎም ምእንታን ብስምምዕ ኢና ነሕልፎ። ስለዚ ኣብ ገሊኡ ገርመካ እዩ። ሰብኣይን ሰበይትን ተፈላለዮም ከለዉ ከምዚ ተፈላለዩ ይኾን ይስምዓካ። ንምንታይ? ነቶም ደቆም ብህድኣትን ብርግኣትን ገይሮም ስለ ደዕብዮም ስለ ዘለዉ። እንድሕር ምስኣቶም ኮይኖም፣ ምስኡ እንድሕር ኮይኖም፣ ኣብ ሰሙን ክልተ ሰለስተ መዓልቲ ናብ ኣዲኦም ይኸዱ። እንድሕር ብልዓክስ ኣሎ ኮይኑ ድማ ናብ ኣቦኦም ከይዶም ክልተ ሰለስተ መዓልቲ ይገብሩ። ነቦኹም ዞም ደቀይ ኣይተብልዎ፣ ኣይትኻልፍዎ፣ ኣዘዘኩም ተኣዘዙ፣ ዘረብኡ ስምዑ። እሱ ድማ ኣዴኹም ዘረባኣ ስምዑ፣ ክትወፁ ከለኹም ኢዳ ስዒምኩም። እዚ እንታይ ኢኻ ትገብሮ ኣለኻ? እቲ ፍቕሪ ኣብ ልቦም ተስፍረሎም ኣለኻ። ማለት እንታይ ኢኻ ትብሎም? ዋላ ኣነ ኣዴኹም እንተተፈላለና ስኒ፣ እቲ ሓቂ ናትኩም ኣብ ናይ ተርብያ ኣይነጥፍኦን ኢና ማለት። ኣይጎድልን። እወ፣ ላኪን ኣብ ዝበዝሕ ሰብ እንታይ እዩ ዝኸውን ዘሎ? ተባኢሶም ሒኖም ክፈድዩ ከለዉ ብምንታይ ይፈድዩ? በቶም ኣቆልዑ። በዞም ኣቆልዑ ሒኖም ይፈድዩ። ወቶም ኣቆልዑ እንታይ ይኾኑ? ሽዑ ኣሽታተን ይኾኑ። ሱብሓነላህ። ስለዚ እዚ እቲ ከተቅሲም ትብሎ ዘለኻ ብዕድመ እዩ። ግን እንድሕር ብናይ ተኣሽሙ ናይ መስልሓ እንድሕር ርኢናዮ ከምዚ ስምምዕ ክህልው ኣለዎ። ሰብኣይን ሰበይትን ክፈላለዩ ከለዉ ኮፍ ኢሎም ያ ኣኺ ከይተፈላለኹ ኣንቲ ሰበይቲ እቲ እንጀራና ተወዲኡ እዩ፣ ንዓኺ ረቢ ኸይር ይፍጠረልኪ፣ ንዓይ ድማ ረቢ ኸይር ይፍጠረለይ፣ ንዓኺ ረቢ መተካእታ ግበረልኪ፣ ንዓይ ድማ ረቢ መተካእታ ግበረለይ። ግን እዞም ደቅና ከመይ እንታይ ተገበርና ሓይሽ? ብስሚላህ ኢልና ንተሓሳሰብ። እወ እስኺ ወገንኪ ፅቡቕ ስለ ዘሎ ናባኺ ይኺዱ፣ ላ እስኻ ወገንካ ስለ ዘሎ ተሰማሚዕና ሽዑ እቲ ሰማዕናሉ ንፍፅሞ። እቶም ደቅና ሕጂ ሽዑ እንታይ ይኾኑ? ፅቡቕ ኣተዓባብያ ዓብይዎ። والله المستعان. بارك الله فيك. إن شاء الله ኣቡ ሙሳ ፈሊጥካ ክትከውን ወይ ከዓ ተረዲኣትካ ክትከውን ተስፋ ገብር ማለት እዩ እታ ሕቶኻ። بارك الله فيكم في ميزان حسناتكم. بارك الله فيك. حياك الله. طيب ካልኦት ሕቶ ኣለኩም? ካልኦት ሕቶ ዘለኩም? السلام عليكم. وعليكم السلام. وعليكم السلام ورحمة الله. ኣይ تفضل ትወፅእ ኣለኻ ካብኣ። ኣይትውፅያ። ትምልስ በሊ። ኦኬ تفضل ሕጂ። ሚዩት ጌርካ ከይትህሉ። تفضلي. ألو، الآن سمع الصوت؟ أيوة أيوة. ፅቡቕ ኣሎ ሕጂ። بارك الله فيك يا شيخ. أنا عندي استفسار. تفضل. أنا عندي خالة واحدة وكانت عايشة معانا يعني سنين طويلة، ولكن ما عمرنا يعني كنا يعني مرتاحين في وقت هي موجودة عندنا في البيت. يعني تغتاب الناس، تحاول يعني تعمل مشاكل بيننا وبين الناس، تحاول يعني تخلي أمي تبعد عن ناس معينين، ولكن الحمد لله يعني الوالدة ملتزمة ومحافظة على دينها، فكانت دائما يعني تحرص إنه ما تسمع، بس ما تزعل أختها. يعني أهم شيء عندها إنه إيش؟ أختي ما تزعل. فسواء في الفرح أو في الحزن، يعني ما شفنا خالتي هذه حنيتها أو طيبتها علينا، كانت دائما يعني ضدنا. يعني في وقت الفرح تزعل، تعمل أي مشكلة. في وقت الحزن، تعب أو مرض، تكون هي يعني ضدنا. يعني هي معنا في البيت، يعني مثلا أمي كانت تعبانة، تغار حتى من أمي. إذا أنا سويت شيء لأمي لازم أسوي لها نفس الشيء. أمي قاعدة تطيب، تقول لي: "أنا خايفة أمكم، يعني إذا راحت إيش حيصير بعدكم؟" أقول لها: "أمي قاعدة تتحسن، ليش تقولي لي كذا؟" فأحيانا كان يصير، يعني طول عمرهم أهلي ما من النوع المسالم، أمي وأبوي الحمد لله، بس أنا تأذيت، فصرت أنا أحاول أدافع عنهم. ليش؟ لأنه مع كبر السن الناس ما يصير عندها احتمال. فآخر شيء صار إنه خالي توفى، أصغر خلاني، وكانت عاملة مشكلة مع زوجة خالي، وبسبب هذه المشكلة خالي مات وهو زعلان منها، الله يرحمه ويغفر له يا رب. ففي وقت العزاء كان في بيتنا، طلبت من أمي تطرد بنت أختها، قالت: "يا أنا يا هي." فأمي قالت: "أنا ما أقدر أطردها، هي ما سوت شيء." فبسبب هذا الشيء زعلت وطلعت تركت البيت، ومن بعدها ما عندها تواصل مع أهلي. دائما لما تصير مشكلة، الناس تقول لأمي: "أنت قلبك كبير، أنت إنسانة متعلمة، أنت متدينة، أنت، أنت"، يضغطوا عليها. بس يعني إحنا، يعني ماني عارفة، إحنا سوينا اللي نقدر عليه وأكثر، وديناها دكاترة، وديناها شيوخ، ما عمرنا يعني راددناها أو طاولنا عليها أو شيء زي كذا، مع إنه إحنا قاعدين نشوف منها ظلم واضح على الناس والتفرقة. يعني حتى لو الشخص جاء عندنا البيت تآذيه قدامنا، يعني تهين الشخص، رجال كان أو حرمة. فلدرجة إن الناس يقولوا لك: "إحنا ما نقدر نجي عشان هي موجودة، نخاف نجي وهي موجودة." يعني شوف أنت، يعني حتى أنا الحين أحزن إنه قد ما أنا تآذيت، حتى أنا في زواجي يعني سوت مشاكل كبيرة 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 بشكل ما تتخيل، وسببت أذى، يعني أذى كبير. لكن أنا إلى الآن ما عندي كره لها، لكن أنا ما أقدر أتواصل معها، لأنه إذا تواصلت معها هي يعني حتنقل الكلام بصورة غير. يعني أنا مثلا الحين خارج البلد اللي هي فيها، تروح تجلس مع حريم مثلا تقول لهم: "والله هي قاعدة تسوي وزوجها يسفر ويعملها." أنا زوجي ما سفر، لكن هي تحب تتفاخر على الناس، تدعي أشياء عشان يعني أغراض عندها في نفسها. نعم. فأمي أنا عارفة إن هي تعبانة ومتضايقة من القطيعة، ولكن أنا ماني عارفة إيش الحكم الصحيح. طيب. طيب. أنت تفهمي؟ أيوة، بتكلم تقريبا. أوكي، طيب، عشان يكون منفعة لكل. تفضل. ብትግርኛ ተጌርካ ኩሉ እቲ ተኣሽሙ። ክርዳእና ዘለዎ፣ ኣነ ዳኢመን ኣብዚ ከምዚ ጉዳይ እንታይ እዩ ዝብል፣ ረብል ዓለሚን ነንሕድሕድና መራኸቢ ክገብረልና ከሎ እብትላ እዩ። እቲ ሰብ ድማኒ ጠባዩ ሓደ ክኸውን ኣይክእልን እዩ። ጥዑይ ሰብ ኣሎ፣ ልምሉም ሰብ ኣሎ፣ ሓራቕ ሰብ ኣሎ፣ ኮራይ ሰብ ኣሎ፣ ልቡ ሕርኽራኽ ብዙሕ ዘለዎ ሰብ ኣሎ፣ ጽልኢ ጥራሕ ዝጸልእ ሓሳድ ሰብ ኣሎ። ነንተፈላለየ ዓይነት እዩ። እዚ ኩሉ እዚ እንታይ እዩ? እብትላ እዩ። ደይናትካ እቲ ኣብ መንጎኻን ኣብ መንጎኡን ዘሎ ተኣሽሙ ዓጺኻ ክተብሎ ኢኻ። ላኪን ናትካ ክኸውን ከሎ ኸ? እዚ ኸላስ ረቢ ኢማንን ሰብርን ሃብካ እዩ። ስብሓንላህ። ሕጂ እንታይ ደስ ኢሉኒ ምስለካ? ኣዲኣ ነዛ ሓፍትና ብጣዕሚ፣ ያኒ፣ ብጣዕሚ ንፍዕቲ ሰበይቲ እያ። እዚ ገሊኡ ሰብ እንታይ እዩ ዝመስሎ? ከምዚ ናይ ስንፍና እዩ ዝመስሎ። ስንፍና ኣይኮነን። እዚኣ ሓፍታ እያ። ጓል ኣቦኣ፣ ጓል ኣዲኣ እያ። ከምኡ ስለ ዝኾነት እያ ድማ ትጽምማ ዘላ። ኣነ ሓወይ፣ ሓፍተይ፣ እንድሕር ኣነ ከጽምሞም ዘይክእል ኮይነ፣ መን እዩ ክጽምሞም? መን እዩ ክስከሞም? እቲ ሕማቕ ናትካ እስኻ ኢኻ ባዕልኻ ትስከሞ። ሪኢኻ ኣለኻ? ሕማቕ ናትካ ካልእ ሰብ ኣይስከመልካን እዩ። ስለዚ ክሳብ ባዕላ እቲ ካብ ሓቂ ምውፃእ፣ ካብቲ ገዛ እስካብ ትወፅእ እሳተን ተፀሚመን። እሳተን ሕጂ እቲ ናተን ዋጅብክን ጌርክን ኢኸ እስኻትክን። እዋ ኣዝያሃክን እያ። ዳኢመን ንሕና ኣብዚታት እንታይ ይጎድለና ምስለካ? ካብ እቶም ቀረብትና ተኣሽሙ ጉድኣት ክመፀና ከሎ ስኒ እሕትሳብ ኣይንገብር ኢና። ንሕተስብ ግን ካብ ሓቂ ምጥሓስ ክመፅእ ከሎ ላ ኣይንኽእል ኢና። ሕጂ እዛ ኣዲኣ፣ ኣዴኺ እንታይ እያ ትብለላ? ንጓል ሓፍትኺ ስጎጉያ ምስ በለታ፣ ላ ንጓል ሓፍቲ ኣይስጓን እየ። እሞ ኣነ ክወፅእ እየ። ዋላሂ እዚ ናትኪ ጉዳይ እዩ። ኣነ ውፅኢ ኣይትውፅኢ ኣይብለክን እየ። ግን እዚኣ ጓለይ እያ፣ ጓል ሓፍተይ ጓለይ እያ ማለት ንስኺ ድማ ሓፍተይ ኢኺ። ሕጂ እንታይ ደሸግር ኣለኪ? ሕጂ ጥሒሳ ክትወፅእ ከላ እዚ ናታ ጉዳይ እዩ። ያኑ ሕጂ ምሽ ተወዲኡ ኣሎ፣ እሳ ከይዳ ኣላ። እዚ ኩሉ ታሪክ ዝሓለፈ ምሽ ከይዳ ኣላ። ሕጂ እንታይ ይተርፍ ብድሕሪኡ? እንታይ ይተርፈና? እዚ ግዴታ ዘይተርፍ ስለት ራሒም ዝተባሃለ ይተርፈና። እሱ ግድል። ሕጂ እንታይ ኢና ንገብር? ስለት ራሒም ንገብር ኣለና። እዎ እቲ ኣዛ ካብቲ ቅድሚ ሕጂ ትረኽብኦ ዝነበርክን ካብኡ ዝገደደ ኣይመፀክንን እዩ። ሪኢኻ ኣለኻ? ሕጂ እንታይ እዩ ዝግበር? እቲ ስለት ራሒም ኣብ መንጎኻን ኣብ መንጎኡን ዘሎ ኣዛዪ ተኾይኑ፣ ጎዳኢ ተኾይኑ፣ እንታይ ኢኻ ትገብር? ብዝተሓተ ደረጃ ናይ ስለት ራሒም ብኡ ጌርካ ምስኡ ርክብ ትገብር። ርክብ ትገብር። ኣድና ደረጃት ልብር። ኣድና ደረጃት ያኒ ልብር። መሰለን? ብቴሌፎን ትድውል። ቴሌፎን። ሰላም ዓለይኩም። ሙናሰባት ኣሎ ትኸይድ። ሙምኪን ክትሰምዕ ኢኻ ዘረባ ደይድሊ። ረበና ይሳምሕክ። ረቢ ዓፍያ ሃብኪ። ንሕና ብስ ክንሓተልኪ ስለ ዝደለና ኢና። ገለ ጎዲልዋ ንምልኣላ። እንድሕር ኣብ ሓሚማ ከድና ንበፅሓ። እንድሕር ኣድላይ ኮይኑ እውን ባዕልና ከድና ናብ ሙስተሽፋ ንወስዳ። እስኺ ክብርቲ ሓፍቲ ሕጂ እንድሕር ምስኣ ተዋሱል ገይራ ከምዚ ክትገብር ኣይተርፍን እዩ እሱ። ግን ሓትነኺ ስለ ዝኾነት፣ ናትኪ ስለ ዝኾነት፣ ስጋኺ ስለ ዝኾነት ብዝተሓተ ደረጃ ጌርኪ ስለት ራሕም ክትገብሪ ኣለኪ ምስኣ። ኣጅር ኣለዎን። ዋ፣ ጠብዓን። ሰይድና መሓመድ ዓለይሂ ሰላም እንታይ ኢሎምና? እንትን ክንሕፀሮ እቲ ቃል። جاء رجل إلى النبي صلى الله عليه وسلم فقال: يا رسول الله، إن لي قرابة أحسن إليهم ويسيئون إلي، وأصلهم ويقطعونني. ከምኡ ኢልዎም። እዞም ኣዝማድ ኣለውኒ፣ ፅቡቕ ገብረሎም፣ ብሕማቕ ረኽቡኒ። ኣነ ስለት ራሒም ከይደ ይበፅሖም፣ እሳቶም ይቆርፁኒ ኢሎም። إن كنت كما تقول فكأنما تسفهم المل. ሓመድ ተቕሕሞም ኣለኻ፣ ሓመድ ተስሕኖም ኣለኻ ማለት እዩ። ንምንታይ? ዳኢመን ንድኾነ ወዲ ሰብ ብሕማቕ ዝረኽበካ ብፅቡቕ ተረኺብካዮ ኣይምሰልካ፣ ዋላ ሽዑ ተስሓቐ ክርክር ተበለ ኣብ ልቡ ሓሪሩ እዩ ዘሎ። ሊኣኑ እንታይ እዩ ዝብል ዘሎ? እዚ ኩሉ ኣነ ሕማቕ እንዳገበርኩ ስኒ፣ ሕጂ እንታይ ይፅበየካ ዘሎ? ብሕማቕ ክትረኽቦ ጥራሕ ይደሊ። ላ ብፅቡቕ ትረኽቦ ኣለኻ፣ ሽዑ እንታይ ይኸውን? ሕርር ይብል ልቡ። ወንድሕር ጥዕና ቁርብተይ እንድሕር ኣለዎ ኮይኑ ድማ ተመሊሱ ወላሂ ኣነ ተጋግየ ሳምሓኒ ክብለካ እዩ። ስለዚ ኣነ እንታይ እዩ ዝብል ኣብዚ ከምዚታት ኣነ ዲኣኑ ኣብዚ ቀነ ዝሓለፍ ብዙሕ ከምኡ ቅልውላው ነይሩ። ሕጂ ሰብ እንታይ ይመስሎ እንድሕር እቲ ዘመደይ እቲ ስለት ራሒም ኣብ መንጎይን ኣብ መንጎ እንደሎ እንድሕር እሱ ይኣዝየኒ ኮይኑ እንድሕር ደይበፅሓኒ ይቆርፀኒ እንተኮይኑ እሞ ኣነ ምክንያት ኣለኒ እዩ ክቆርፆ ይብለካ። ላ ምክንያት የብልካ። ሊኣኑ እሱ ክሕተት እዩ፣ እስኻ እውን ክትሕተት ኢኻ። እስኻ ይትቆረፅ። ኣይዋ እስኻ ትቆርፅ የብልካ። ሕጂ ኣነ ምሳሌ ክነግረካ ረቢ ርሓመሉ ወላ በላሽ ኣነ ሽማት ኣይንዝከር ድሓን። ሓደ ዓቢ ኣያና እዩ፣ ወላዲና ከማ ንኸውን እዩ ረቢ ርሓመሉ። ሕጂ ትወዱ እንታይ ኢልኒ ኣቦ ኢሉ ጅምዓት ጅምዓት ናብ ሓንቲ ሓፍቱ ናብ እንዳ ሓፍቱ ሒዝኒ ይኸይድ። ሕጂ ኣብቲ ኣፍ ደገ ጭር የብል ኣይምልሱን፣ ካልኣይ ጭር የብል ኣይምልሱሉን፣ ሳልሳይ ጭር የብል ኣይምልሱሉን። ሕጂ ኢሉ ኣነ ፈልጥ እየ ኣብ ውሽጡ ከም ዘለዉ፣ ግን በቲ ጩራ ይርእዩና ዶኒ ንሕና ከም ምዃንና ምስ ፈለጡ ኣይከፍቱልናን። ሕጂ ድሕሪ ክንደይ ዓመታት ነብኡ ሓቲቱ ንምንታይ ኢና ንሕና ከም ዝገብር ዘለና ኢልዎ። ምሽ እስኻ ትፈልጥ ኢኻ ኣይከፍቱልካን እዩ፣ ምንታይ ትኸይድ ኣለኻ? ኸላስ ሱቕ በል ስማዕ ዝወደይ ኢልዎ። ፅባሕ ንጎ ረብል ዓለሚን ስለ ዘይከፈቱለይ ኣይከድኩን ተበልኮ ረብል ዓለሚን ይምሕረኒ ዶ ምኽንያት ዶ ኾነኒ ኢልዎ። ላላ ምኽንያት ኣይኮነካን እዎ ዝወደይ ኢልዎ። ኣነ ዋጅበይ ይገብር ኣለኹ። ፅባሕ ንጎ ረብል ዓለሚን እንታይ ጌርካ ተይልኒ ኩሉ ጅምዓት ይኸይድ ነይረ ላኪን ኣይከፍቱን ነይሮም። እሶም ድማ ረብል ዓለሚን ንምንታይ ኢሉ ክሓቶም እዩ። ድኾነ ኹን ሓንሳ ሓንሳ እቲ ጉዳይ ብላዕሊ ደረጃ ምስ በፅሕ ምኽንያት ኣይኮነን ንሕና ኣብ ምቁርራፅ ክንበፅሕ። ስለዚ እንታይ ኢና ንብል ንሕና እስኽን ፅቡቕ ኢኽን ነርክን ኣንቲ ክብርቲ ሓፍተይ ጀዛኪላ ኸይር እስኽን ኣዴኽን ኡሚክ እምረኣ ሳሊሓ ከምዚ ትገብር ሰበይቲ እምረኣ ሳሊሓ እያ። ስለዚ ኣይተቋርፃ። ሎማዓንቲ ኣብ ኣዱንያ ኣላ ዝሓትነኺ ፅባሕ ክትመውት እያ። ስለዚ እንታይ ኢኻ ትገብሪ እስኺ ከምታ መንገዲ ናይ ኣዴኺ ጌርኪ ንሓትነኺ ኣይተቑረፅያ ብዝከኣለኪ ወላ ብዝተሓተ ደረጃ ላኪን ኣብ ቀጢዓት ራሕም ከይትኣትዊ። ሊኣኑ ፅባሕ ንጎ ረብል ዓለሚን ንዓኻ ሓታ እዩ። ንዓኻትክን ድማ ከይትሕተታ ድማኒ እታ ዋጅብክን ግበራ ንብለኪ። ወላሁ ተዓላ ኣዕለም። ባረከላሁ ፊክ ሸኽ መሓመድ። ካልእ ሕቶ ኣለኩም? ምናልባት እቲ ግዜ ከይድ ስለ ዘሎ። ባረከላሁ ፊክ። ካልእ ሕቶ ኣለኩም? ባክ ትብል ዘለኻ ባክ ቱ ኣላህ። طيب ሕቶ። طيب بارك الله فيكم. عليكم السلام ورحمة عليكم الله. السلام ورحمة الله. እወ ትስማዕ ኣለኻ። ብደንቢ። መርሓባ። ንሕና ሙስሊሚን ሲ ንክርስቲያን ክንምርዖ ንኽእል ዶ? ምውራኣ ተኮይና ኸ መጀመርያ ክንምስልማ እዩ ዘለና ክርስቲያን። ኣመስሊምና ኢና ምርዓዋ ዘለና። ምክንያቱ ኣብ ሓደ ቲክቶክ ይገብሩ ነይሮም ዕላል ምስ ሰማዕኩ ክንምርዓዋ ንኽእል ኢና ንክርስቲያን ይብሉ። ተገድዳ የብልካን ኣብቲ ዲን ክትኣቱ ግን ምሳኣ ክትነብር ትኽእል ኢኻ ይብሉ ነይሮም። እቲ ናተይካስ ክርስቲያን ኮይና እሞ ምሳኣ ክትምርዖ ተኾንካ ነየናይ መሰረት እያ ዓቕዲ ትገብረላ ክርስቲያን ኮይና ክትምርዓዋ ተኾንካ? ኣመስሊምካ ተመሪዕኻ እያ፣ ድሕሪ ተመሪዕኻ እያ እያ ትምህርቲ እያ ርድእት እያ። ከይተመስለመት ግን ምሳኻ ግን ክትኸባበር ተሃልያ ግን ዓቕዲ ክትገብረላ ኢኻ መርዓ ምሽ ዓቕድኻ ድሕና ሙስሊም ዘይኮነኻ በየናይ መሰረት ኢኻ ሓዳር ትገብረላ ማለት እዩ። እዚኣ እንሻላ ትገብር እብል ኣሎ እቲ ሕቶ። ንክርስቲያን ክምርዓው እንታይ እንታይ ክገብሮ ዝግብኦ እቲ ሽሩጥ ዘሎ ማለት እዩ። ሓደ ሙስሊም ሓንቲ ክርስቲያን ክምርዓው እቲ ሽሩጥ እንታይ እዩ? ጠብዓን እንታይ እዩ ዘሎ ምስለካ ቀዳማይ ነገር ቀንዲ መበገሲ ኣብ ሸሪዓ ልእስላሚያ ወኢን ካን ፊ መንጎ ዑለማ ኪላፍ ኣሎ ላኪን ደይ እስላመይቲ ካብ ኣህል ክታብ ተኮይና ክስታነይቲ ኮይና የሁዳዊት ኮይና ረብል ዓለሚን ኣፍቂድና እዩ ላኪን ብሽሩጥ። ሓንቲ ከልበትበት ትብል ንድሕር ኮይና እዚ ኣይፍቀድን እዩ። ሸረፍ ደይብላ ተኮይና ኣይፍቀድን እዩ። ድሕር ከም ድላያ ጥራሕ ነብሳ ትኸይድ ተኮይና ኣይፍቀድን እዩ። ሙሕሲናት ትኸውን ኣለዋ። ምን ኣልሙሕሰናት ክትከውን ኣለዋ። ኣልሙሕሰናት ዓፊፋ ዝኾነት ከምኡ ድማ ኣለዋ። ኣለዋ። ንሕና ኩሎም ሓደ እዮም ክንብሎም ኣይንኽእል ኢና። ኣለዋ። ኣለዋ። ዓፊፋት ኣለዋ። እዚ ኩሉ እዚ ምስ ኣማላእና ሽዑ ኣበይ ንኣቱ? ካልኣይ ደረጃ ሽዑ እዚ ምርጫ ናትካ እዩ። ክትግድዳ ኣይትኽእልን ኢኻ። لا إكراه في الدين. غصب عنك ትብል ኣለካ፣ ወመን ኣስለን ክትቅበለካ? ርኢኻ ኣለኻ? ግን እንታይ ኢኻ ትብል? እንድሕር ይኾነልካ ኮይኑ ስኒ ነዚ ዲን ኣልእስላም መፅናዕቲ ግበርሉ ኢልካ ተብለላ። ክትሕግዛ ትኽእል። እወ። ሕጂ ንድሕር ተኻኢሉ ክተስልም ፅቡቕ እዩ። ተደይ ኮይኑ ድማ ይፍቀደካ ክትምርዓዋ። ላኪን ኣነ እንታይ እየ ዝብል? ካልእ ሰብ እንታይ ሞጎምታት ከይብል ምእንታይ፣ እወ፣ ኣነ ዝበለፀ እንታይ እዩ ዝብል? ኣስላመይቲ ክትምርዓዋ ኣለካ። ያኒ እታ ኣስላመይቲ እቲ ዲንካን ዲናን ሓደ እዩ። ወላ ሓንቲ ሽግር ኣይርከብን እዩ ኣብ መንጎኻን ኣብ መንጎኣን። ግን እስኻ የማን ትብል፣ እሳ ፀጋም ትብል። እዚ እዩ እቲ ዳሽሙ። ተተመርዒኻያ ኸ ብምንታይ ኢኻ ዓቕዲ ትገብረላ? እስኻ ኢኻ ሰብኣይ። ብሃይማኖታ ናታ ኣይኮንካን ዓቕዲ ክትገብረላ፣ ቃል ኪዳን ብናይ ሸሪዓ ኣልእስላሚያ ኢኻ ትገብረላ። ሸሪዓ ኣልእስላሚያ ይፍቀድ ስለ ዝኾነ ይገብሩልካ እዮም፣ ይገብሩልካ እዮም። ሪኢኻ ኣለኻ? ሽዑ ኣብ ናብራ ምስ ኣተኻ ኸ ንምንታይ ኢኻ መስቀል ተኸዲንኪ ኢልካ ክተብለላ ኣይብልካን። ሊኣኑ እንዳፈለጥካ ኢኻ ተመርዒኻያ። ሰንበት ቤተክርስትያን ክኸይድ እየ ክትብለካ ከላ ኣይትኸድን ክትብላ የብልካን። ሊኣኑ ንስኻ ፈሊጥካ ኢኻ ተቐቢልካ ዘለኻ። ስለዚ ነዚ ፍቕሪ ኸ ተፍቅራ ዶ ትኽእል? ይከኣል ዶ? ሓተካ ኣለኻ። ሰበይትኻ እንድያ። እወ፣ ሰበይትኻ ስለ ዝኾነት ከተፍቅራ ትኽእል ኢኻ። ፍቕሪ እዩ እዚ፣ ፍቕሪ ናይ ታሽም ናይ ሓዳር። ላኪን ነቲ ሃይማኖታ ኣይትፈትዎን ኢኻ፣ ትጸልኦ ኢኻ። ሪኢኻ ኣለኻ? ወኩለማ ነዛ ሰበይቲ እዚኣ ጽቡቕ ኣተሓሕዛ ሒዝካያ፣ ጽቡቕ ታሽሙ ናይ ዲን ኣልእስላም ኣርኢኻያ፣ ጽፉፍ ከም ምዃንካ ኣስላማይ ኣርኢኻያ፣ ሓቀኛ ከም ምዃንካ ኣርኢኻያ፣ ንጓል ኣንስተይቲ ከም ደይ ትዕምጽ ኣርኢኻያ፣ ጽባሕ ንግሆ ይምክን ኣብ ዲን ኣልእስላም ክትኣቱ እያ። ሪኢኻ ኣለኻ? ስለዚ ነዚታት እንድሕር ኣማሊእካ ትኸውን። ስለዚ ኣነ እንታይ እዩ ዝብል? ኣብ መጻበብያ ኣይንእቶ። ንሕና እሳቶም ናቶም ኣለዉ፣ ንሕና ኣለና። እንድሕር ተኻኢሉ ንሕና ኣባሓጎታትና ኣቦታትና እንታይ እዮም ዝገብሩ ነይሮም? ዝኾነት ክስታነይቲ እንድሕር ክምርዓዋ ደልዮም፣ ኣንቲ ጓል ሰብ ኣነ ክምርዓወኪ ደልየ፣ ተስልሚ ክምርዓወኪ፣ ዝበዝሓ ሕራይ ይብላ ነይረን። ክንደይ ኣለዋ፣ መሊአን ኣለዋ፣ ኣስሊመን ተመርዕየን ወሊደን ዘሚደን ወዳሕራይ የምኪን ካባና ዝበለፃ ኮይነን ኣብቲ ዲነን ከማን። ዱዓት ኣለዋ። ኣይዋ። ስለዚ ንሕና ከምዚ ኣገባብ በዚ ተሓሳስብ ክንሓስቦ ኣለና። ግን ኣጋጣሚ ከምኡ ተቢልካ ነዚ ጥንቃቐ ተብሎ፣ ሊኣኑ ጽባሕ ንግሆ ክትወልድ ኢኻ። እዞም ውላድ እዚኣቶም ብሕልፊ ኣብ ኦሮባ እንድሕር ኮይኑ እንድሕር እሳ በርቲዓካ ነቶም ቆልዑት ጸጋም ክትመርሖም ከም ትኽእል ክትፈልጥ ኣለካ። ሸኽ መሓመድ፣ ሓላፍነት ክትስከም ኣለካ። ምናልባት ከይትርሳዕ እታ ጉዳይ ማለት እዩ። ማለት ካብ ስድራኣ ክወስዳ ኣለዎ። ከምኡ እውን ብዕርክነት ከዓኒ ላ ላ ላ፣ እዚ ደኣኒ ስማዕ ያ ጀማዓት ልኸይር፣ ንሕና ከምኡ ክንብል ከለና እቲ ኣገባብ፣ እቲ ጽፉፍ ኣገባብ ጌርና፣ ያኒ እዛ ጓል ኣንስተይቲ ኣብ ሻርዕ ረኺበ ኢልካ እንኮነ ትምርዓዋ። ላ፣ ካብ ስድራ ቤታ ነዛ ጓልኩም ኣነ ክምርዓዋ ደልየ። እንድሕር ተሰማሚዖም ተቐቢሎምኻ ሽዑ ግቡኣ ትህባ። ኣልማህር ምሽ ገዝሚ እሳ ክትበካ፣ ላ፣ እስኻ ግቡኣ ትህባ። እቲ ማህር ናታ ትህባ። ኩሉ ሕቁቅ ናይ ጓል ኣንስተይቲ ተማልኣ ኣላ። ንሕና ክስታነይቲ ስለ ዝኾነት ዓምፅዋ፣ ኣስላመይቲ ስለ ዝኾነ ሃብዋ ኢልካ የለን። ላ፣ ሰበይትኻ ስለ ዝኾነት፣ በዓልቲ ዋዕድኻ ስለ ዝኾነት፣ እዚኣ ኩሉ ናታ ናይ ክብሪ ጉዳይ ርኢኻ ኣለኻ። ክብሪ ናታ ካብ ስድራ ቤታ ክትሓተላ ከለኻ እዩ። ኣማ ካብ ሻርዕ ክትወስዳ ከለኻ ላ ንዓኻ ኣየኹርዓካ ዋላ ንዓ ኣየኹርዓ። ባረከላሁ ፊክ ሸኽ መሓመድ። ምናልባት ናይ መጨረሻ ሓንቲ ሓፍትና ኣላ፣ እንድሕር ማማ ትብል ዘለኺ ትፈደሊ። ንዓኺ ክንበኪ ናይ መጨረሻ ስለ ዝኣተወት። ማማ 99 ትፈደሊ። عليكم السلام ورحمة الله. عليكم السلام. عليكم السلام. أول شيء يا شيخ عايزة أحكي لك، بعدين عايزة أسألك. تفضلي. سامعني؟ سامعين، سامعين، تفضلي. طيب. أولا كنت يعني مخطوبة 5 سنة لابن خالتي، ويعني 5 سنة بعده، يعني قبل يعني يمكن شهرين كذا، قال لي: "خلاص إحنا خلاص نوقف". قلت له: "أوكي، حصل خير، إن شاء الله قسمة ونصيب". الله يشرح لك والله يفتح لي. وكلمت الأهل، والأهل برضو يعني يتقبلوا، في نصهم ما يتقبلوا. بعده لما تاني مرة حاول يحكي معاي ويتواصل معاي، أنا رفضت، قلت له إنه أنت خلاص، يعني أنت عليك دربك وعلي دربي، الله يسهل عليك، خلاص كل شيء انتهى. لما رفضت إني أتواصل معاه، هو يعني غير طريقه، صار إنه يتكلم كلام مو زين، صار إنه يسب أهلي، يسب أمي. قلت له الله يسامحك، أنا تاني ما راح أقدر أواصل معاك لأنه أنت سبيت أمي، ولما سبيت خلاص أنت سبيت أمي، وأنا ما راح أسامحك دنيا وآخرة. ويعني بلغته من كل حساباتي، ما كلمت أهلي إنه هيك حصل، بس قسمة ونصيب ما صار بيناتنا. ولحد اليوم أنا يعني ما قادرة أنسى الكلام اللي قاله، يوميا أتذكر وأقول عليه حسبنا الله ونعم الوكيل. يعني ما قادرة أنسى الكلام اللي قاله، وأنا يعني ما حصل، قلت له الكلام مو زين. يعني الكلام اللي قاله يعني أثر علي كثير وما قادرة أنساه. يوميا يعني بتذكر، يعني كل مرة كل ما أقعد في الشغل في البيت بقول حسبنا الله ونعم الوكيل. يعني أنا عليها غلط أو شيء، عايزة أفهم يعني من القصة. طيب. لأنه أنا ما عملت شيء معاه، يعني سبق 5 سنة صبرت عليه، وبعد ده كله قال خلاص قسمة ونصيب. قلت له طيب. بعد لما أبيت أتواصل معاه وقلت له خلاص الله معك، ما عندك شيء معك، خلاص ما في حاجة تخلينا نتواصل. بعد بقى يعني يسب أهلي. لما سب أهلي وأمي قلت له الله يسامحك، يعني أمي مثل أمك، ويعني في النهاية هي خالته أمه يعني. ما راح أسامحك دنيا وآخرة، وسكرت منه. يعني أنا يعني يوميا بتحسب عليه، يعني يكون علي ذنب. طيب. تسمع ትግርኛ؟ أيوة، بعرف. طيب. طيب، بارك الله فيك. طبعا እንታይ ኣሎ መስለካ፣ أولا እቲ ገና ኣብቲ ሕቶኣ ከይኣተና ከለና፣ 5 ዓመት ሕፀ ሓቂቀተን ፅቡቕ ስራሕ ኣይኮነን። ዳኢመን እቲ ግዜ ሕፀ እንድሕር ነዊሑ፣ እቲ ልቢ እንዳላሕለሐ እዩ ዝኸይድ። ኣብ መጨረሽታ ኣብ ዝበዝሕ ከምዚ ክትርኢ ከለኻ ኣብ ፋሕፋሕ ኢኻ ትበፅሕ። እዚ ቀንዲ ነገር መጀመርታ። ስለዚ ኣብ መጨረሽታ እንታይ ኢልዋ? خلاص ነሲብ የብልናን ኢሉ ዓፂዎ። ሕጂ ሰዓት እንታይ ክትብል ኣለኺ ምስለኪ፣ እዚ ወዲ ሓትነኺ ነዴኺ ወንስድራ ቤትኪ ፀሪፍዎም። ሕማቕ ፀርፊ ፀሪፍዎም ተሰሚዐኪ። እዚ ገይርዎ ዘሎ ጠብዓን ዓቢ ጌጋ እዩ። ኣወለን እታ ዝፀርፋ ዘሎ ሓትኑ እያ፣ መቃም ኣዲኡ እያ። እዚ ዓቢ ጌጋ ኣጋገያ ኣሎ። እስኺ ድማ ኣላህ ይሳምሓክ ኢልክዮ። ኣላህ ይሳምሓክ ምባልኪ እውን ፅቡቕ እዩ። ግን ሕጂ ኣቦኽን ኣዴኽን እንታይ ኢሎም ነዚ ዘረባ ሰሚዖሞ ድዮም? ዋላ ኣይነገርክዮምን ኢኺ መስለኒ። እወ፣ ኣይነገርክዎም። እወ። ሕጂ ንስኺ እንታይ እያ ትገብሪ? ኣክንዲ ከምኡ ጌርኪ ጥራሕ ትቕፅልዮ፣ ንዓኣቶም ኬድካ ሳምሑ ንበሎም። ያኑ እዚ ሕቁቅ ናስ እዩ። ፅባሕ ንግሆ ክተሓዘሉ እዩ። ሕጂ ንስኻ ሓስቢ ኣላህ ወኒዕመ ልወኪል ትብለክ ወላ ሓንቲ ጌጋ የብልክን። ግን ክሳብ መዓስ ኢኹም ኢልካ ክትቅፅሊ? ምሽ መጀመርታ ኣላህ ይሳምሓክ ኢልኪ ነርኪ፣ ሳሚሕክዮ ኢኺ ማለት እዩ። ሳሚሕክዮ ተኾንኪ ድማ ሓስቡና ኣላህ ወኒዕመ ልወኪል ምባል ድማ እንድዒ ምስኡ ዝጋጠም ኣይኮነን። ገለ ነገር ግን ንዓ ፀሪፍዋ ኣሎ፣ ክትነግረና ኣይደለየትን እምበር። የምኪን ንዓ ንባዕላ ከምኡ ትብል ነይራ። ንዓ እንድሕር ፀሪፍዋ፣ ሕጂ ክሳብ ሕጂ ዝዝክሮ፣ ኩሉ ግዜ ትዝክሮ እቲ እወ፣ ሕጂ ምርጫ ናታ እዩ። ወይ ክትሳምሖ ኣለዋ፣ ወይ ድማ ሓስቢ ኣላህ ወኒዕመ ልወኪል ተቐፂላ ድማ ረብል ዓለሚን ፅባሕ ንግሆ መቕፃዕቲ ከውርደሉ እዩ። ብዝኾነ መንገዲ ግን ረብል ዓለሚን መቕፃዕቲ ከውርደሉ እዩ። ስለዚ እስኺ ሓስቢ ኣላህ ወኒዕመ ልወኪል ምባልኪ ሓራም ኣይኮነን። ግን ኣነ ክሓተኪ፣ እንድሕር ፅባሕ ንግሆ እዚ ወዲ ሓትነኺ እዚ ገለ ውርደት ወሪድዎ ወይ ረብል ዓለሚን መቕፃዕቲ ወሪድዎ ትሕጎሲ ዲኺ? ደስ ይብለኪ፣ ያኒ ይፈኹሰኪ? ከምኡ ተኾይኑ ቀፅሊ። ላኪን ሕሰብዮ ኢኺ። ሕጂ በቲ ትብልዮ ዘለኺ ሓስቢ ኣላህ ወኒዕመ ልወኪል፣ ያኒ ረብል ዓለሚን ካብቲ ጉድኣት ጎዲእካና ግን ረብል ዓለሚን ይከላኸለለይ። ረብል ዓለሚን ኣብ መንጎይን ኣብ መንጎኻ ገይረ ኣለኹ ማለት እዩ። ፅባሕ ንግሆ ረብል ዓለሚን መቕፃዕቲ ከውርደሉ ከሎ ሃል ሙርታሓ ትኾኒ? ከምኡ እዩ ዘሎ። ጠብዓን እዚ ምርጫ ናትኪ እዩ። እንድሕር ምሒርክዮ ሳሚሕክዮ፣ ومن عفا وأصلح فأجره على الله። እንድሕር ላ ኣነ ሓቀይ ዝደሊ ተልኪ ድማ ወላ ሓንቲ ተቐፀልኪ ወላ ሓንቲ። ምስኡ ድያ ዘላ ክሳብ ሕጂ ምናልባት? ምስኡ ድያ ዘላ ኣብ ሓዳርሲ ዋላ ተፋቲሖም እዮም? ሕፀ 5 ዓመት ተሓፅዮም ነይሮም። ሽዑ ካላስ ኢሎም እቲ ነገር ፋሕፋሕ እዮም። እወ ካላስ ተበቲኑ እዩ፣ ምስኡ ኣይኮነትን ዘላ። ድሕሪ ምብታን ሕጂ ስኒ ብዙሕ ዘራኽብ የብሎምን ማለት እዩ። እወ ወላ እንተኾነ ስኒ እንድሕር ሓደ ወዲ ሰብ ተሃስዩ ሕማቕ ዘረባ እንድሕር ሰሚዑ ይስምዓካ እዩ። ግን في نفس الوقت ወዲ ሓትነኺ እዩ፣ صلة رحم ኣብ መንጎ ኣሎ፣ ኣይተርፍን እዩ። ዋላ እዚ ከሎ እዚ لربما في يوم من الأيام ረቢ ሃድዮ ናብ ነብሱ ምለስ፣ ናብ ሓቂ ምለስ። نسأل الله العفو والعافية። ክትነግራ ንስድራ ኸኒ ነዲኣ ወይ? ላ ላ፣ እንድሕር ስድራ ቤታ ነገራታ ቅርሕንቲ ክርከብ እዩ። ተዘይነገረታ ሓይሽ ማለት። ግን ተመዓደቶ ንዑ ሓይሽ። ንዓ ሳምሑ ንበሎም፣ ፅባሕ ንጎ ኣብ ቅድሚ ረቢ ልዓለም ከይትተሓዝ ምእንታ። ያኒ እዚ ሕቁቅ ናስ እዩ። ኣብ ብታሽሞም ብድሕሪኦም እዩ ተዛሪብዎ ዘረባ እዚ። نسأل الله الهداية። ኣሚን ኣሚን። إن شاء الله። بارك الله فيك ሸኽ መሓመድ። ነዊሕ ሒዝናካ መስለኒ ናይ ሎማዓንቲ። ሎማዓንቲ ነዊሓ። እወ ነዊሓ ኣላ። إن شاء الله። ከምኡ እውን ክቡራት ተኸታተልቲ ንዘለኩም ሕቶታት ተመሊሱልኩም ክኸውን ተስፋ ገብር። إن شاء الله ኣብ ዝመፅእ ዘሎ ሓሙስ ሰዓት 4 ብናይ ኤርትራ ኣቆፃፅራ እቲ መደብና ክንቅፅል ኢና ማለት እዩ። ክሳብ ሽዑ ግን ደሓን ኩኑ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته.